ሰላም ሰላም ክቡራት ተኸታተልትና፣ ከመይ ውዒልኩም? እንቋዕ ብደሓን መጻእኩም እናበልኩ ሸር ሸር ግበሩሉ ናብ ኩሉ ክባጽሕ እሞ ቅልጥፍ ኢልና ሎሚ ሒዘልኩም ዘለኹ መደብ ክንኣቱ። ሳሙኤል ጽንሕ ኢሉ ክመጻና እዩ፣ ጆይን ክገብር እዩ። ቅድሚኡ ግን ኣነ ዘጋጥም ዘሎ ኩነታት ሕጽር ኣቢለ መግለጺ ክህበኩም ክፍትን እየ ማለት እዩ። ስለዚ ኣገዳሲ ስለ ዝኾነ ናይ ሎሚ ብፍላይ ፕሊስ ፕሊስ ሸር ሸር ግበሩሉ ናብ ኩሎም እሞ ቅልጥፍ ኢልና መደብና ከነሳልጥ ማለት እዩ። ሶ ንሎሚ ሒዘልኩም ዘለኹ መደብ ከም ትሪእዎ ዘለኹም ትራምፕ ንቁጠባ የበላሹ ዝብል ኣርእስቲ ኮይኑ ከም ዝበልኩኹም መግለጺ ሂበ ሳሙኤል ሓውና ከዓ ጽንሕ ኢሉ ጆይን ገብረኒ ማለት እዩ። ሶ ዕዳጋ እንተሪእናዮ ብሓፈሻ ብጣዕሚ ብጣዕሚ ዘሰንብድ እዩ፣ ዘሰንብድ እዩ። እዚ ኣፕል እዩ። ኣፕል ከባቢ 10 ሚእታዊት ክጎድል ኣብ ሓደ መዓልቲ ክትሪኦ ከለኻ ወል ብጣዕሚ ሕማቕ ዝኾነ ሪሴሽን፣ ስታግፍሌሽን ኣብ ቁጠባ ናይ ዓለምና ዝኾነ ፍጻመታት ተፈጺሙ ኣሎ ማለት እዩ፣ ብሕጽር ዝበለ ማለት እዩ። ስለዚ ኣፕል ጥራይ ዘይኮነ ግን ብዙሓት ትካላት ብፍላይ ንሕና ንፈትወን ከም በዓል ኤንቪድያ ከባቢ 6 ፐርሰንት ኣብ ሓደ መዓልቲ እሞ ከዓ ብዙሕ ጎዲሉ ቀንዩ ክንሱ ማለት እዩ። ከም በዓል ፌስቡክ መታ ዝኣመሰለ ከባቢ 7 ሚእታዊት ክጎድል ከሎ ጉግል ስቲል 150 ወሪዱ ልዕሊ ክንደይ ዝነበረ ማለት እዩ። ከም በዓል ኣማዞን ዝኣመሰለ ትካላት ክወርድ ከሎ ብፍላይ ብፍላይ ናይ ሪቴል ስቶክስ ተባሂለን ዝፅውዓ ከም በዓል ናይክ ናይ ክዳውንቲ ናይ ገለ ማለት እዩ ዝበዝሐ ኣብ ደገ ስለ ዝስራሕ እዚ ትማሊ ዶናልድ ትራምፕ ዝሃቦ ውሳነ ብጣዕሚ ፅልዋ ገይሩሉ ኣሎ ማለት እዩ። ስለዚ እንቋዕ ብደሓን መጻእኩም ኩልኹም። ናይዚ መግለጺ ክህልወና እሱ ጥራይ ዘይኮነ ግን ማለት ኣብ ቁጠባ ናይ ዓለምና እንታይ ፅልዋ እዩ ክገብረሉ ዝኽእል ንመጻኢ። ምክንያቱ ቅድሚ ሕጂ ከምዚ ተራእዩ ይፈልጥኒ ባይ ዘ ወይ። ሎሚ ተጸቢና ነርና፣ ብዙሕ ግዜ ተዘራሪብናሉ ኢና። እቲ ኢንፍሌሽን ሓፍ ከብሎ ክእል እዩ፣ ኢኮኖሚ ናይ ዓዲ ናይ ኣሜሪካ ማለት እዩ ከወርዶ ከሎ ትካላት ከዓ ብዙሕ መክሰብ ኣይክረኽባን እየን ኢልና ሕጂ በቲ ቤዚክ ዝኾነ ከባቢ 20 ፐርሰንት ከኽፍለኒ፣ 15 ፐርሰንት ከኽፍለኒ ዝብል ሓሳባት እቲ ታሪፍ ማለት እዩ። ተጸቢና ነርና። ዕዳጋ ብከምኡ ዓይነት ፕራይስ ኢን ገይርዎ ነይሩ። ከም ዝረኣኹሞ ትማሊ ግን ካብኡ ዝዓበየ ወይ ከዓ ካብኡ ዝኸፍአ ካብቲ ዎል ስትሪት ወይ ከዓ ካብቲ ብሓፈሻ ንሕና ተጸቢናዮ ዝነበርና ውፅኢት ስለ ዝሃቦ ትማሊ ዶናልድ ትራምፕ ማለት እዩ። ወል ኣብ ዕዳጋ ከዓ ከም ንሪኦ ዘለና ብጣዕሚ ክጎድል ኣኽኢልዎ ማለት እየ። ከባቢ 9 ሰዓት ኢና ኣለና። ላይክ ላይክ ንግበሮ እሞ ሳሙኤል ከርክበና እዩ ጽንሕ ኢሉ፣ ሳሙኤል ሓውና ማለት እዩ ኳንተም ፖድካስት። ስለዚ እንኳዕ ብደሓን መጻእኩም እንዳበልኩ ሸር ሸር ግበሎም፣ ብፍላይ ኣብቲ ናይ ግሩፕ ዘለና ግሩፕ ዋትሳፕ ዘለና ብሓንሳብ ማለት እዩ። ኦኬ፣ ታንክ ዩ ታንክ ዩ ኣልጋነሽ ኩልኹም፣ ታንክ ዩ ዌልካም። እንኳዕ ብደሓን መጻእኩም ኩልኹም ኣሕዋት። ራይት፣ ሶ እቲ ዜና ብዜና ብሕማቕ ዜና ጥራይ ኢና ንክመጻእኩም ቀኒና ዘለና ኣብዚ ዝበዝሐ ማለት እዩ። ኩሉ ግዜ ግን ዕዳጋ ትኺሉ ይከድኒ፣ ኩሉ ግዜ ንዘራረበሉ ኢና። ዕዳጋ ትኺሉ ይከድኒ፣ ኣብ ከም ምስታት ኢኻ እቲ ሃብቲ ዝህነጽ ማለት እዩ። ዕዳጋ ብጣዕሚ ክፈርሕ ከሎ ንሕና ውሳነታት ንውስነሉ ግዜ እዩ። ከምኡ ክብል ከለኹ ኩሉ ኢን ንኣትወሉ ወይ ከዓ ንገዝኣሉ ማለት ኣይኮነን፣ ግን ኦፍኮርስ ኣብ ግምት ኣእቲና ክንከይድ ይግብኣና ንምባል ኢለ ማለት እዩ። ራይት፣ ሶ ብመን እየ ክጅምረልኩም? ከም ትሪእዎ ዘለኹም በዓል ብሮድኮም ከባቢ 17 ፐርሰንት ክጎድል ከሎ ኣፕል 15 ፐርሰንት፣ that's unheard of። 18 4 ስንቲ 4 ዲኻ? ኦኬ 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 ኦኬ፣ ኣፕል፣ ኣነ እኮ ኣፕል ኣዋፋሪ ይኹን 10 ፐርሰንት እዩ ዘሎ። ኤኒዌይ እዚ ቁርብ ኣፕዴትድ ኣይኮነን ኣሎ somehow። ማይክሮሶፍት፣ ጉግል ከባቢ ኣፕዴትድ ኣይኮነን ኣሎ፣ ክርስዕዋ እዚኣ ሓንቲ ቅድሚ ሕጂ ከርክበኩም ጸኒሐ። ኦኬ፣ ሶ እንታይ ኣጋጢሙ ዘሎ ኣሕዋት? ትራምፕ ረሲፕሮካል ታሪፍ እዚ ወርሒ ሙሉእ ወይ ዳርጋ ዶናልድ ትራምፕ ካብ ዝመጽእ ንዛረበሉ ዘለና ኣርእስቲ ትማሊ it shakes up global trade፣ ናይ ዓለምና ትሬድ ሸቐጥ ዝግበረሉ ጽልዋ ገይሩ። እዚ ንዓና ከም ኣዋፈርቲ ጥራይ ዘይኮነ ነቲ ቁጠባ ናይ ዓለምና ወላ ብጣዕሚ ክቕይር ዝኽእል እዩ። ምክንያቱ ቅድሚ ሕጂ ተራእዩ ስለ ዘይፈልጥ ከምዚ ዓይነት ብርትዐ ዘሎ ወል እንታይ ከጋጥም እዩ ዝብሉ ወላ ዎል ስትሪት ንባዕሎም ተጸሊሎም እዮም ዘለዉ። ዎል ስትሪት ከኣቶም ፈላጣት ወይ ከዓ ኢኮኖሚስት ናይዚ ዝህቡና ዘለዉ ብሓፈሻ ማለት እዩ። ኣብዚ ምስ ንርኢ ኣብዚ ጓርዲያን ማለት ናይ ጋርዲያን ናይ ኢንግላንድ እዩ። እዚ ከዓ Trump announce sweeping new tariffs ዝብለና ሓድሽ ታሪፍ ብምሃበ upending decades of US trade policy፣ ን10 ዓመታት ማእታት ነበሩ ዓመታት ከገልግሎም ዝጸንሐ ናይ ትሬድ ፖሊሲ ወይ ከዓ ናይ ሸቐጥ ምስ ቻይና ድዩ ምስ ካልእ ካልእ ዝገብርሉ ዘለዉ ምግዛእን ምሻጥን ንብረታት ሓድሽ ብምሃብ ኒው ታሪፍ ማለት እዩ። ወል ዓለምና ከዓ ብጣዕሚ የንቀሳቕሶ ኣሎ ከም ንሪኦ ዘለና ማለት እዩ። ስለዚ ብዛዕባ እዚ ክንዘራረብ ኢና። ከምቲ ዝበዛሕኩም ሰሚዕኩሞ ትኽእሉ ኦፍኮርስ ኣሕፅር ኣቢለ ግን ቪድዮ ኣላ ክሳብ ዘርክቡና። እታ ቪድዮ ግን ኣዝያ ኣገዳሲት እያ። ኤኒዌይ ኣዝያ ኣገዳሲት እያ። ከመይ ከም ዝኾነት ክንሪኣ እሞ ብሓንሳብ ኮይና ብድሕሪኡ ናብቲ መደብ ከእትወኩም ኢና። ተይካ ሓሳባት ክበኩም እየ ማለት እዩ። States will implement reciprocal tariffs on other nations. It's been a long time since we even thought of that. But we will charge them approximately half of what they are and have been charging us. So The tariffs will be not a full reciprocal. I could have done that, yes, but it would have been tough for a lot of countries who didn't want to do that. I'd like to see the chart if you have it. Could you bring it up, Howard? This is our great Secretary of Commerce, Howard Lutnick. Thanks. So, if you look at that, China first. By the way፣ ኣብኡ ከለኹ ጠጠው ከብለኩም መግለፂ ናይዚ ኣካላት እንድያ ስክሪንሾት ዝወሰድክዋ ካብቲ ዌብሳይቶም። ብሓፈሻ እዚኣ እያ ንዓለምና ብጣዕሚ ፅልዋ ዝገበረትሉ። እዛ ንእሽተይ ወረቐት ትመስል ትርእይዋ ዘለኹም፣ ቅድሚኡ ዳርጋ 10 ፐርሰንት ክነኽፍለና ንዓለም ሙሉእ ኢሉ፣ 10 ሚእታዊት ካብ ንኣብነት ካብ ቻይና ወይ ካብ ኢንግላንድ፣ ካብ ኩሉ ብሓፈሻ ኤውሮጳ ናብ ኣሜሪካ ዝመፅእ ኢምፖርት ዝግበር ንብረታት፣ ወላ ናይ ኣሜሪካ ክኸውን ይኽእል እዩ፣ ወላ ኣይፎን ክኸውን ይኽእል እዩ፣ ወይ ከዓ ቻይና ዝስራሕ ንብረት ክኸውን ይኽእል እዩ። ብሓፈሻ 10 ሚእታዊት ከነኽፍሎ ኢና፣ እቲ ቤዚክ መሰረታዊ ኢልዎ ማለት እዩ። ኦኬ፣ ስቶክ ማርኬት ሽዑ ወሲኹ፣ ባይ ዘ ወይ ወሲኹ፣ በዓል ተስላ 180 ዝነበረ ናብ 190 ገፁ ከይዱ ገለ፣ 10 ፐርሰንት ጥራይ መሲልዎ። ኣጋጣሚ እዚኣ ምፃእ ኣቢሉ ክዛረብ ከሎ ግን ዕዳጋ ብጣዕሚ ተቆልዩ ከም ንሪኦ ዘለና ፅልዋታት ገይሩሉ ማለት እዩ። China, 67%. That's tariffs charged to the USA, including currency manipulation and trade barriers. So 67%, I think you can, for the most part, see it. Those with good eyes, with bad eyes. We didn't want to bring, it's very windy out here. We didn't want to bring out the big charts because it had no chance of standing. Fortunately, we came armed with a little smaller chart. So 67%, so we're going to be charging a discounted reciprocal tariff of 34%. I think, in other words, they charge us, we charge them, we charge them less. So how could anybody be upset? They will be, because we never charge anybody anything, but now we're going to charge. European Union, they're very tough, very, very tough traders. You know, you think of European Union, very friendly. They rip us off. It's so sad to see. It's so pathetic. 39%, we're going to charge them 20%, so we're charging them essentially half. Vietnam, great negotiators, great people. They like me, I like them. The problem is they charge us 90%. We're going to charge them 46% tariff. Taiwan. By the way፣ እንዳመጎሰ እዩ ከዓ ዝሃስዮም ዘሎ። ግሬት ኔጎሲዬተር ወላ ንፉዓት ገለ እንዳበለ ከሎስ፣ at the same time ግን ብዙሕ መቕፃዕቲ እዩ ዝህቦም ዘሎ። They took all of our computer chips and semiconductors. We used to be the king, right? We were everything. We had all of it. Now we have almost none of it, except the biggest company is coming in. We're going to end up with almost 40%. Lee Zeldin's working to get their approvals. And it's an amazing company. Mr. Wei of one of the great companies of the world, actually. They're coming in from Taiwan, and they're going to build one of the biggest plants in the world, maybe the biggest for that. But 64%, we're going to charge them 32%. Japan, very, very tough. Great people. And again, I don't blame the people for doing it. I think they're very smart in doing it. I blame the people that sat right in that Oval Office, right over there, right behind the Resolute desk or whichever desk they chose. But you see the numbers. The numbers are so disproportionate. They're so unfair. ሶሪ፣ ሳብታይትል ገይረልኩም ኣለኹ። ምናልባት እንዳንበብኩ ክሕግዘኩም ይኽእል። Time we will establish a minimum baseline tariff of 10%. You notice that on the chart, and that'll be on other countries to help rebuild our economy and to prevent cheating. So we're going to have a minimum of cheating, and we're going to be very severe on the people that at the gate that watch the tariffs and watch the product coming in, because there's been a lot of bad things happening at the gate because the money is so enormous that you're talking about. There's never been probably anything like it in terms of the By the way፣ ንሳ እዚኣ ከርእየኩም ደለ እታ ሜንሊ እዚኣ ከርእዮም ከሎ ብጣዕሚ ፅልዋ ከም ዝገበረሉ ዕዳጋ ማለት እዩ። ሓፈሻዊ ትራምፕ ኣናውንስ 10% ቤዝላይን ታሪፍ ዝብለኩም ዘሎ፣ እቲ 10 ሚእታዊት ቤዝላይን ንኩሉ እዩ። ንኩሉ ካብ ቻይና ይምፃእ፣ ካብ ኢንግላንድ ይምፃእ፣ ገለ እቲ መበገሲ 10 ፐርሰንት ኢልዎ። ተወሳኺ እቲ ረሲፕሮካል ታሪፍ ማለት ከዓ ከምዚ 20 ፐርሰንት እንተኽፊሎሞ ካብ USA ናብ ቻይና ወይ ናብ ኤውሮጳ ዝኸደ፣ ካብ ቻይና ወይ ካብ ኤውሮጳ ዝመፀ ከዓ ልክዕ ከምኡ 20 ፐርሰንት ክነኽፍሎ ኢና ንምባል ዝጥቀሙ ዘለዉ ቃል ወይ ተርሚኖሎጂ ማለት እዩ። ስለዚ እቲ እንግሊሽ ቁርብ ኣብል ክብለና ክእል ንገል ኢና። ሓፈሻዊ ግን ደንጊኹም ዝኣተኹም ሳሙኤል ዕቑባይ ፅንሕ ኢሉ ሓሳባቱ ከካፍለና ጆይን ክገብር ክመፅእ እዩ። ንሕጂ ግን እያ እቲ ናተይ መግለፂ ሓፅር ሓፅር ኣቢለ ክቕፅለልኩም፣ ምክንያቱ እዚ ኣገዳሲ ስለ ዝነበረት ንዕዳጋ ናይ ፅልዋ ከም ዝገበረሉ ንምባል እየ ማለት እዩ። So እንታይ ዝብል ዘሎ ብድሕሪኡ ናይ ያ እቲ ታሪፍ ዝበልኩኹም፣ ኦኬ፣ እዚ ናይ ታሪፍ ዝበልኩኹም ኣብ ትሪእዎ ተሃሊኹም፣ 67 ፐርሰንት ህዝቢ ዘሎ ንኣብነት ናብ ቻይና ዝኣተወ ንብረት ካብ ኢንግላንድ፣ ኣብ ኢንግላንድ ተሰሪሑ ናብ ቻይና ዝኸደ 34 እዮም፣ 67 እዮም ዝኸፍልሉ። ስለዚ ንሕና ከዓ ፍርቂ ናቶም ዳርጋ፣ ኣነስ ከምዚ ካይንድ ፐርሰን እየ ዝዓይነቱ ኢልዎም። እዚ ካይንድ ታሪፍ ማለት እዩ፣ ፍርቁ ማለት እዩ። 30 ፐርሰንት ከኽፍሎም እየ። እቲ ሬሲፕሮካል ታሪፍ ንብሎ ዘለና 34 ፐርሰንት ክነኽፍሎም ኢና። 34 ተደመሩ 34 68 እዩ። ብሕፅር ዝበለ ፍርቂ ናቱ ማለት እዩ። 33 ነጥቢ ገለ እዩ። ኣፀጋጊዖም 34 ፐርሰንት ክነኽፍሎ ኢና ካብ ቻይና ዝመፅእ። እዚ ማዕረ ከመይ ፅልዋ ከም ዝገብር ኣብ ዓለምና ምናልባት ዘይፈልጦ የለን ክብል ክእል እየ። ብሕፅር ዝበለ ሓንቲ ኣይፎን ካብ ቻይና መፅያ ናብ ኣሜሪካ ትሸየጥ እንተሃልያ፣ ወላ ናይ ኣሜሪካ ትኹን እምበር፣ 1000 ትሸየጥ ዝነበረ 1340 ክትሸየጥ ማለት፣ 340 መን እዩ ክስሕኖ? ኮንሱመርስ ወይ ከዓ ተቐበልቲ እዮም። ወይ ከዓ ኣፕል ከጉድልዎ እዮም፣ ናይ 340 ዋጋ ከጉድልዎ እዮም ማለት ናይ 660 ክሸጥዎ እዮም። 660 ተሸይጦሞ ከዓ ናቶም መክሰብ ከዓ ብጣዕሚ ክውሕድ እዩ። ስለዚ ብሕፅር ዝበለ ዋጋ ናይ ኣፕል ከዓ ክቕንስ እዩ ማለት እዩ። ስለዚ እቶም ሲኢኦ ቀንዲ ስርሖም ከዓ ነታ ትካል ብዙሕ መክሰብ ንኸክሱላ ወይ ከዓ ንኸምፅኡላ ስለ ዝኾነ እዚ ዕዳጋ ፅልዋ ዝገብረሉ ዘሎ ማለት እዩ። ዝበዝሐ ናይ በዓል ኣፕል እዚ ናይ ሪቴል ንብሎ ዘለና ከም በዓል ናይክ ከዓ ኣብ ደገ ተሰሪሑ ናብ ኣሜሪካ ኤክስፖርት ዝግበር ወይ ከዓ ኢምፖርት ዝግበር እዩ ማለት እዩ። ናይ ዩሮፕ ባይ ዘ ወይ ከምኡ ከለኹ ግን 67 ኣይክፍልዎም እኒኦ፣ ሓሲ እዩ። ብሕፅር ዝበለ እዚ ሓሶት እዩ፣ 100 ካብ 100 ማለት እዩ። ልክዕ እዚ 67 ይክፍልዎም ዘይኮነ ዳርጋ 7 ድዮም ገለ ፐርሰንት እዮም ዝክፍልዎም። ናይ ኤውሮጳ ከባቢ 5.7 ፐርሰንት ድዮም ወላ 6 ፐርሰንት እዮም ዝክፍልዎም እዚ ማለት እዩ። ንሱ ግን ካልእ ነገራት እንዳደመረ እዩ። ብሕፅር ዝበለ ከምዚ ናብ ኣሜሪካ ዝኸይድ ንብረት፣ ናብ ኣሜሪካ ዝኸይድ፣ ካብ ኣሜሪካ ናብቲ ካልእ ኢምፖርት ዝግበር ብጣዕሚ ውሑድ እዩ። ካብቲ ካልእ ዓዲ ግን ናብ ኣሜሪካ ኢምፖርት ዝግበር ወይ ከዓ ኤክስፖርት ዝግበር ንኣብነት ካብ ቻይና ክንብሎ ከለና ማለት እዩ ብጣዕሚ ብዙሕ እዩ። እዚ ከዓ ኣብ ኣሜሪካ እቲ ዝበዝሑ ኮንሱመርስ ወይ ከዓ በላዕቲ ወይ ከዓ ሓሸሽቲ ወይ ከዓ ኣጥፋእቲ ገንዘብ ብሓፈሻ ገዛእቲ ኣብ ኣሜሪካ እዮም ዘለዉ ዝበዝሑ። ስለዚ ብኸምኡ ዓይነት እዩ ቆፂርዎ ዘሎ ማለት እዩ። እቲ ንሕና ካብዚ ዓዲ ኢምፖርት ንገብረልኩምን እቲ ንስኹም ኤክስፖርት ትገብሮስ ባላንስ ክኾን ኣሎ። ባላንስ ግን ክኾን ኣይክእልን እዩ። ምክንያቱ ናይ ኣሜሪካ ዘጥፍዎ ገንዘብን ቻይናውያን ዘጥፍዎ ገንዘብን ሓደ ክኸውን ኣይክእልን እዩ ማለት እዩ። ስለዚ እዚ ዝህበና ዘሎ ቁፅሪ ቤዚክሊ ኢስ ፌክ፣ ሓሶት እዩ ማለት እዩ። ጀስት ሜድ ኣፕ ናምበር እዩ። ከም ዝብለኩም ዘለኹ በቲ ኢምፖርትን ኤክስፖርትን ዝግበር ዝዓይነቱ ዲቫይድድ ተመቃቂሉ ዝመፅእ ማለት እዩ። እምበርከስ ኣይ ኖው ፎር ዘ ፋክት ናይ ዩሮፒያን ዩኒየን ወይ ከዓ ናይ ኢዩ ከባቢ 7 ፐርሰንት እዮም ዝኸፍሉ፣ 7 ነጥቢ ገለ ሚእታዊት እዩ። ካብኡ ንላዕሊ ዘይበዝሕ ማለት 4 ድዩ 5 ፐርሰንት፣ ኤኒወይ ትሕቲ 10 ፐርሰንት እዩ። ኦኬ፣ ሶ ቪየትናም፣ ኣንፎርቹኔትሊ ቪየትናም ካብተን ሃብታማት ኣይኮነን፣ ግን 90 ፐርሰንት እንታይ እዮም ክገብሩ እዚኦም፣ እንታይ እዮም ክበልዑ ብድሕሪኦም? ኣይ ሃቭ ኖ ኣይዲያ። እዚ ብሓፈሻ ናብቲ ብዙሕ መግለፂ ከይኣተና ሃሳይ እዩ፣ ነተን ካልእ ሃገራት ሃሳይ፣ ንኣሜሪካ ከዓ ሃሳይ ኣብዚ ግዜ እዚ ሾርት ተርም ማለት እዩ። ሎንግ ተርም ግን ውፅኢቱ ድሕሪ 6 ወርሒ፣ ዓመት፣ 2 ዓመት ምናልባት ክንሪኦ ንኽእል ኢና። ንግዚኡ ዊ ኖው ፎር ዘ ፋክት ከም ዝበልኩም ዋግኡ ክውስኽ ከሎ ኢንፍሌሽን ይውስኽ ኣሎ ማለት እዩ፣ ወይ ከዓ ገዛእቲ ክውሕዱ እዮም። ስለዚ ቁጠባ ናይቲ ዓዲ ከዓ ከባቢ 1.5 ንታሕቲ ኔጌቲቭ ክመፅእ ከም ዝኽእል እዮም ኤክስፐርት ወይ ክኢላታት ዝዛረቡ። ኮመን ሰንስ ከዓ ከምኡ እዩ ማለት እዩ። ምክንያቱ ንብረት እንተኸቢርካ ገዛእቲ እንታይ ዓቃባውያን ክንቅየር ኢና፣ ገንዘብ ኣይነጥፍእን ኢና። ወል ገንዘብ ተዘይኣጥፊእና ከዓ እቲ ኢኮኖሚ ናይቲ ዓዲ ኣይዓብን እሞ እንታይ ከጋጥሞም እዩ? ሪሰሽን ከጋጥሞም እዩ ማለት እዩ። ሪሰሽን ንከጋጥም ከዓ ብጣዕሚ ከም ዝዓበየ እዩ ዘርእየና ዘሎ። ስለዚ ብጣዕሚ ተነቃፊ ግዜ እዩ። ብሕፅር ዝበለ እዚኣ ሓንቲ ኣብ ናተይ ክስታይ ክትረኽቦ ትኽእሉ፣ ፊደል ፋይናንስ ኣለኩም፣ ከይዶም ክትረኽቦ ትኽእሉ ኢኹም። ብሕፅር ዝበለ እዚ ስእሊ ሰይደልኩም ዘለኹ ኢለኩም ኣብዚ ማለት እዩ። እንተንቢብኩም ኣብዚ ዝበዝሓ ዓበይቲ ሃገራት ፍርቂ ናይ ዩኤስኤ ክኸፍላ ከም ዝኾነ እዩ ሓቢሩ ነይሩ ማለት እዩ። ሶ እዚ እንታይ ፅልዋ ክገብረሉ? ኢንፍሌሽን፣ ሲፒኣይ፣ ኣይ ቲንክ ተዘረብና ብዙሕ ግዜ ምድጋም እዩ ማለት እዩ። ኢንፍሌሽን ክውስኽ እዩ፣ ከምዚ ሕጂ ክገልፀልኩም ፀናሕኩ። ኢኮኖሚ እንታይ ክገብር እዩ? ክዝሕል እዩ። ዌል ስቶክ ማርኬት፣ ሪል ስቴት፣ ገዛውቲ፣ ካልእ ነገራት እንታይ ከጋጥሞ እዩ? ዌል ክራሽ ከጋጥሞ እዩ። ከም ንሪኦ ዘለና ሎማዓንቲ ከም ልዕሊ 4 ፐርሰንት እዩ ማይናስ ከይዱ ወይ ከዓ ኣሉታዊ ኔጌቲቭ ፅልዋ ገይሩሉ ዘሎ ኣብ ስቶክ ማርኬት ማለት እዩ። ኣብ ልዕሊኡ ግን ንቻይና ክንደይ ክብለኩም ፀኒሐ? ኣብዚ ንቻይና 34 ፐርሰንት ክብለኩም ፀኒሐ። ኢን ሪያሊቲ ግን 20 ፐርሰንት ኣቐዲሙ ክትከፍሉ ኢኹም ወይ ኢልዎም ፀኒሑ። 20 ተደመሩ 34 54 ፐርሰንት እዩ ከኽፍሎም ማለት እዩ። ሶ ኦል ዝብሎ ዘሎ ብሕፅር ዝበለ ከምዚ ማኒፕሌትድ ዝዓይነት እዩ። ዌል እንተዘይፈልጥካ ኣይትፈልጦን ኢኻ፣ ስኢልካ በቲ ቁፅሪ ዝሃበካ ክትከይድ ኢኻ። እንተዘይኮይኑ ግን ዕዳጋ ብጣዕሚ ካብቲ ተፀቢዎ ዝነበረ ብጣዕሚ በቃ ኣሰንቢድዎ ማለት እዩ። ዕዳጋ ኣሰንቢድዎ፣ ዎል ስትሪት ኣሰንቢድዎም፣ ኤክስፐርትስ ኣሰንቢድዎም ንኩሉ። ስለዚ ከም ትሪእዎ ዘለኹም ዶናልድ ትራምፕ ኣናውንስ ሬሲፕሮካል ታሪፍ ሬትስ 54 ፐርሰንት ታሪፍ ፎር ቻይና ብለና ኣሎ፣ 54። ኣብ ኤውሮጳ ዘለዋ ከዓ 20 ሚእታዊት ማለት እዩ። 20 ሚእታዊት ከም ዝበሎ ስቲል ኣሎት፣ ብጣዕሚ ብዙሕ እዩ። ኢንፍሌሽን 5 6 ፐርሰንት ወሲኹ ኢና ኡይ ንብል ነርና። ኢማጂን 20 ፐርሰንት ኢንፍሌሽን ክውስኽ ከሎ ሕሰብዎ ሓንጎልኩም ማለት እዩ። ራይት፣ ሶ ሓደ ካብቲ ብዙሕ ዝከታተሎ ዶን ኣይቭስ፣ ብፍላይ ናይ በዓል ተስላ፣ ናይ በዓል ኤንቪዲያ፣ ሓደ ካብቶም ዓበይቲ ኣዋፈርቲ ኤክስፐርትስ ከም በዓል ክስታይ ዝዛረብ ብዛዕባ ብፍላይ ማለት እዩ። ሶ እንታይ ኢሉ ኣብዚ? We would characterize this slate of tariffs as ኣብዚ ርእይዎ worse than the worst case scenario፣ ካብቲ ዝኸፍአ ተፀቢናዮ ዝነበርና ዝኸፍአ ክመፅእ ክኢሉ። ብፍላይ ስትሪት ወይ ከዓ እቲ ዎል ስትሪት ብሓፈሻ ተመዋፈርቲ ተፀቢዮሞ ዝነበሩ ካብኡ ዝኸፍአ ዝገደደ መፂኡ። ብሕፅር ዝበለስ ከምዚ ትፅቢት ዝገበሩሉስ ኣይነበረን ዝኾነ ክስታይ ማለት እዩ። ራይት፣ ስለዚ the biggest focus will be on the China 34 tariff። ኦኬ፣ ስለዚ ናይ ቻይና 34 እዩ ዘሎ፣ ዋላ እሱ ግን 54 እዩ ሪያሊቲ ከም ዝረኣናዮ። ታይዋን ከዓ ንምንታይ ታይዋን ዝብል ዘሎ? ምክንያቱ ሰሚኮንዳክተርስ ኣብ ቻይና ኣብ ታይዋን እዩ ዝስራሕ ዝበዝሐ። ናይ በዓል ኣፕል በልዎ፣ እዚ ናይ በዓል ኤንቪዲያ በልዎ፣ ናይ በዓል ኤኤምዲ በልዎ፣ ብሕፅር ዝበለ ዳርጋ 90 ሚእታዊት ኣብ ታይዋን እዩ ዝስራሕ። ስለዚ እዚ ታይዋን ሰሚኮንዳክተር ንብላ ስፐሲፊክሊ ማለት እዩ። ነዚ ከዓ ፅልዋ ከም ዝገብረሉ እዩ ይዛረብ ዘሎ። ሶ ብኸመይ this impact supply chain፣ እቲ ሳፕላይ ቼን ዝበሃል ብጣዕሚ ፅልዋ ክገብረሉ እዩ። ሳፕላይ ቼን፣ ሳፕላይ ኤንድ ዲማንድ ብሕፅር ዝበለ እቲ ቀረብን ጠለብን ዝበሃል ዘሎ ፅልዋ ይገብረሉ። ሶ ነዚ ግን መፍትሒ እንታይ እዩ? ኔጎሲዬሽን ወይ ከዓ ዋጋ ዕዳጋ ክገብርሉ እዮም ማለት ክንመፅእ ኢና፣ ፅንሕ ኢልና ክንሪኦ ኢና። ዋጋ ዕዳጋ ክገብርሉ እዮም is the only option at this point for White House። ስለዚ ዋይት ሃውስ መንግስቲ ናይ ኣሜሪካ ማለት እዩ። ንዕኦም ሓንቲ መፍትሒ ዘላቶም እንታይ እያ? ኔጎሲዬሽን ክገብሩ፣ ምስ በዓል ቻይና ኔጎሲዬሽን ክገብሩ፣ ምስ በዓል እስራኤል ከምኡ ክገብሩ፣ ምስ ኤውሮጳ ከምኡ ክገብሩ፣ ምስ ኣፍሪቃ ከምኡ ክገብሩ፣ ብሕፅር ዝበለ ዋጋ ዕዳጋ ክገብርሉ። ምክንያቱ ኣብ ግብሪ ይኮነን ዝውዓል ዘሎ፣ ከባቢ 2 ወርሒ ክወስደሉ ይኽእል እዩ ስቲል ማለት እዩ። ነዚ ትማል ዘመሓላለፎ። ስለዚ ዕዳጋ እንታይ ዘይፈቱ? ኣንሰርተንቲ፣ ዘይተፈለጠ ነገር ኣይፈቱን። ብከምኡ ምክንያት ከዓ ዋግኡ ብጣዕሚ ክጎድል ንሪኦ ኣለና ማለት እዩ። ስለዚ ያ ቻይና ከ ክምሕርዎም ድዮም? ወል እቲ ኩናት እዩ ብሕፅር ዝበለ፣ ዝኮ ኩናት እዩ ጅስት ምቅትታል ዘይብሉ። ኦፍኮርስ ዝሓሸ ኩናት ዳ እምበልኩ ኣነ እምበር። ሶ China vows to counter Trump's bullying። ሶ ቡሊ እዩ ዝገብሮም ዘሎ። ከምዚ ትሕቴኻ ሰብ ስለ ዝረኣኻ ኩዕሶ እናተፃወትና ቀደምስ ከምዚ ኣምፅያ እታ ኩዕሶ ግን ኢልካ ከተብሎ ከለካ ከምዚ ዓይነት እዩ ዝገብሮ ዘሎ ዶናልድ ትራምፕ ከዓ ማለት እዩ። ስለዚ ቻይና ከዓ ቆልዑ ይኮኑን። ኦኬ፣ vows to counter Trump's bullying tariffs as global trade war escalates። ስለዚ እዚ ናይ ዓለምና ዘሎ ናይ ኩናት ናይ ትሬድ ናይ ዋጋ ዕዳጋ ናይ ምግዛእ ምሻጥን ዘሎ ዕዳጋ ብሓፈሻ እንዳዓበየ እንዳኸፍአ እንዳኸፍአ ክኸይድ ከሎ ቻይና ግን እንታይ ክገብሩ እዮም? ካውንተር ክገብሩ እዮም ማለት ንሶም ከዓ ኣይግድሰናን እዩ፣ ንስኻ ከምዚ ክፊልካና ንሕና ከዓ ከምዚ ክነኽፍለካ ኢና፣ እዚ ዓይነት ግብረ መልሲ ክህብዎ እዮም ማለት እዩ ብሕፅር ዝበለ ማለት እዩ። ስለዚ እዚ ከዓ ብጣዕሚ ፅልዋ ክገብረሉ እዩ። ራይት፣ ሶ ዎል ስትሪት ኣዝዮም ኣገደስቲ ኣብ ዓለምና ፀለውቲ ናይ ስቶክ ማርኬት ይኹን ናይ ክሪፕቶ ይኹን ናይ ኩሉ መን እዮም? ዎል ስትሪት እዮም፣ እቶም ኣዋፈርቲ እዮም ማለት። እዚኦም ከዓ እቲኦም ንኣብነት ኣፕል 300 ክትበፂሓ እቶም ብዙሓት ኣዋፈርቲ እዚ ETF ገለ ዝህቡና፣ እዚ ፀብፃብ ናይ ዝኾነ ዝህቡና ዎል ስትሪት ኢልና ንፅውዖም ንሶም ብሓፈሻ ማለት እቲ ቤዚክ ናይ ኢኮኖሚ ናይ ፋይናንስ ቦታ ናይ ኣሜሪካ ዘሎ። ራይት፣ ሶ እንታይ እዮም ዝብሎም ብዛዕባ እዚ? JP ሞርጋን ንኣብነት ሓደ ካብቲ ዝዓበየ ናይ ፋይናንሻል ባንክ ዘለዎም ፈላጣት ንኩሉ ማለት እዩ። New tariff will increase core PCE። PCE ማለት ኢንፍሌሽን እዩ። ኦኬ፣ ከምዚ ኩሉ ግዜ ንዛረቦ እቲ ፌደራል ሪዘርቭ ዝርእይዎ እቲ ኮር ኢንፍሌሽን ዝበሃል ካብ 1 ክሳብ 1.5 ፐርሰንት ክውስኽ ከም ዝኽእል ኣብዚ ዓመት እዩ ዝዛረብ ዘሎ። ፅንሕ ኢለ ክገልፀልኩም ኢና ተወሳኺ ማለት እዩ። 1 ክሳብ 1.5 ፐርሰንት። ኢንፍሌሽን ታርጌት ናይ ኣሜሪካ ክንደይ እዩ? 2 ፐርሰንት እዩ። ኢማጂን ናይዚ ታሪፍ ጥራይ ከባቢ 1.5 ኢንፍሌሽን ንላዕሊ ተተወሲኽዎ ከባቢ 5፣ 6፣ 7 ፐርሰንት ክኸይድ ከማን ትኽእሎታት ኣሎ ማለት እዩ። ዲፐንድን ኣብቲ ኢኮኖሚ ከመይ ከም ዝኸደ ክንሪኦ ኢና ፅንሕ ኢልና። ሞርጋን ስታንሊ እዚኦም ከዓ ዳርጋ ካብቶም ዓበይቲ እዮም፣ ቶፕ 5 ማለት እዩ። Tariff induced inflation would delay first rate cut። ስለዚ እቲ ኢንተረስት ሬት ክቁረፅ እዩ ንብሎ ዝነበርና ከደናጉ እዩ ዝብል ዘሎ። ኣይ ብሊቭ እቲ ኢኮኖሚ ናይ ኣሜሪካ ክጎድል ስለ ዝኾነ ግን ክንሪኦ ኢና ብሓፈሻ። ምክንያቱ ሪሴሽን ከየጋጠሞም ኣይተርፍን እዩ፣ ወይ ከዓ ኢኮኖሚ ወይ ቁጠባ ናቶም ከይዝሓለ ኣይተርፍን እዩ ማለት። ሲቲ ባንክ ኣናዘር ባንክ ካብተን ዝዓብያ እዚአን ከዓ። ኣፕል ከምቲ ክብለኩም ዝፀናሕኩ Apple could see 9 percent hit ካብቶም ናቶም ግሮስ ማርጂን ወይ ከዓ ካብቶም ናቶም ፕሮፊት መክሰብ ማለት እዩ ብሕፅር ዝበለ፣ ኩሉ ዝወፀ ዘይኮነ ግን ከም መክሰብ ጌርኩም ክሰሩ ካብ መግለፂ ክተርፈና፣ ካብቲ ግሮስ ማርጂን ናቶም ከባቢ 9 ፐርሰንት ከጎድል ከም ዝኽእል እዮም ዝዛረቡ ዘለዉ። ወል ምክንያቱ ዳርጋ 90 ፐርሰንት ናቱ ኣበይ ዝኸውን? ኣብ ቻይና እዮም ማኑፋክቸር ዝገብሮ ማለት እዩ። ወል ኣብ በዓል ታይዋን ኣብ ካልእ ቦታታት እዮም፣ ግን ኣብ መወዳእታ እቲ ዝዕሸገሉ ቦታታት ገለ ከምቲ ንፈልጦ እታ ዝዓበየት ኣብኡ ዘላ ኣብ ናይ ቻይና እያ። ስለዚ ወል ብሰንኪ እዚ ከዓ ከባቢ 10 ፐርሰንት ጎዲላ ንሪኣ ኣለና ኣፕል ሎሚ ማለት እዩ። ኣፕል ጥራይ ኣይኮነትን፣ ኩሉ ናይ ኣሜሪካስ ኣብ ደገ ይስራሕ። ኣይ ቲንክ ዳርጋ 97 ሚእታዊት ክዳውንቲ ኣብ ኣሜሪካ ዝኽደንዎ ሜድ ኢን ቻይና፣ ሜድ ኢን ታይዋን፣ ሜድ ኢን ገለ ተባሂሉ እዩ ዝመፅእ። ስለዚ ኩለን ናይ ሪቴል ትካላት ይኹና ወይ ከዓ ውልቃውያን ንሕና ንገዝአን ነብለንን ብጣዕሚ ፅልዋ ክገብረለን እዩ። በርንስታይን ካልእ ኤክስፐርት ማለት ሰሚኮንዳክተር ኤግዘምፕት እየን ማለት ታክስ ኣየኽፍልዎን እዮም ከምዚ ክንብለን ፀናሕና ካብቲ ረሲፕሮካል ታሪፍ ማለት እዩ፣ ካብዚ 20 ፐርሰንት ገለገለ ክድሕና እየን። ስቲል ግን 10 ፐርሰንት እቲ ቤዝ ላይን ኢልዎ ኣብቲ CNBC ክገልፀልኩም ዝፀናሕኩ ኣለዎን። ኦኬ፣ እዚ ከዓ ብጣዕሚ ፅልዋ ክገብረሉ ከም ዝኽእል እዮም ዝዛረቡ። So unlike the move needle on chip prices, however, the tech products like smartphone, PC, servers ክሳብ 120 ቢልዮን ዝኣክል ናይ ዋጋታት ኢንክሪዝ ወይ ከዓ ክውስኽ ከም ዝኽእል እዮም ፅልዋ ዝገብሩ ዘለዉ እዚ ከዓ ማለት እዩ። ራይት፣ ኤቨርኮር US tariffs will crush US retail። ሪቴል ከዓ ናይ US ገዛእቲ ገለመለ ዘለዎ ማለት እዩ። ብሓፈሻ ከም በዓል ናይክ፣ ከም በዓል ኣፕል፣ እዚ ኩሉ ንዛረበሉ ዘለና፣ wiping out all EBIT ናይዛ ኦኖን ትብል ናይ EBIT ናይ 2024፣ 80% ናይ ናይክ ናይ 2007 ናቶም earning before interest and tax፣ ብሕፅር ዝበለ ፕሮፊት ወይ ከዓ መክሰብ ንበሎ ድሓን ክሓፅረልኩም ትቓል፣ ከባቢ 80% ክሃርሞም ከም ዝኽእል እዮም ዝዛረቡ ዘለዉ እዚኦም ማለት ብጣዕሚ ፅልዋ ዝገብረሉ። Okay, new average US tariff rate of 22% puts country back to levels not seen since 1910። ካብ 1910 ተራእዩ ዘይፈልጥ ናይ 22% ንድሕሪት ክመልሳ ከም ዝኽእል እዮም ዝዛረቡ ዘለዉ። እዚኦም ከዓ መን እዮም እዚኦም? ፊች እኳ ኣይፈልጦምን of course፣ ግን ከምኡ ኣለዉ። እዚ ከዓ game changer for the global economy ናይዛ ዓለምና ዘሎ። This is very important። ናይዛ ዓለምና ዘሎ ምርጣ ክገብረሉ እዩ game changer። ብጣዕሚ ክቕይሮ እዩ። ከመይ ከም ዝኸይድ ንባዕሉ ኣይፈለጥናን ማለት። ስለዚ ኣቲኩም ዘለኹም ፕሊስ ሸር ሸር ግበሩ ከለኹም፣ ላይክ ግበሩ ከምዛ ላይክ ግበርና ይሓፅር ዝበለ እሞ። ራይት፣ ሶ እሱ ዘይኮነ ግን ብዓብዪ ኣለና። ሶ ከምኡ ምስ በለት ቻይና፣ I mean እስራኤል እንታይ ኢሎም? Actually just before that ማለት ቅድሚ እንታይ ኢሎም? Eliminated tariff ሓደ ካብዚ ዕላማታት ናይ ዶናልድ ትራምፕ እምበኣር እንታይ እዩ? ዋጋ ዕዳጋ ክንገብር፣ ኣነ 20% ክኽፍለኩም እየ ዝብሎም ዘሎ። ኣሊና ኣለና፣ ኣይነኽፍለካን ኢና ንሕና፣ ካብ ቻይና ካብ ኣሜሪካ ዝመፀ ንብረት ኣይነኽፍሎን ኢና ኢሉ እንተተዛሪቡ፣ ንኣብነት ናይ እስራኤል ይኹን ናይ ቻይና፣ ወል እሱ ከዓ ካንስል ክገብሮ ዓቕሚ ኣለዎ፣ ፍቓድ ኣለዎ ካብቲ ሕግታት ወፂኡ ዘሎ ናቱ ፅሑፍ ማለት ናቶም። ሓንቲ ካብተን ሕግታት እያ ትብል፣ በቲ ካንስል እንተገይሮሞ ወይ ከዓ ኤሊሚኔት እንተገይሮሞ ወይ እንተኣልዮሞ እቲ ታሪፍ ዘኽፍልዎም ዘሎ በዓል ቻይና፣ በዓል እስራኤል፣ በዓል ኤሮጳ ማለት እዩ። ወል ንሶም ከዓ ዶናልድ ትራምፕ ከዓ ክኣልየሎም ግምት ገብሩ እዮም። ስለዚ ብዙሓት ኤክስፐርትስ እምበኣር እንታይ እዮም ዝፅበዩ ዘለዉ? ወል ልክዕ ከምዚ ናይ እስራኤል ዝገበርዎ ሞተን ካልእ ሃገራት ክገብራ፣ ሽዑ እቲ ዓለምና ከዓ ናብቲ ዝነበሮ ዝዓይነቱ ክምለስ፣ ታሪፍ ጥራይ ከይተኸፈለ ዝዓይነቱ ሓሳባት ማለት እዩ። ሓፈሻዊ ግን it's not ማዕረ ከምኡ ሲምፕል ኣይኮነን። ምክንያቱ በዓል ቻይና ቀለልቲ ነገራት ኣይኮነ። ኣሜሪካ እኳ፣ እስራኤል እኳ ዳርጋ ኣሜሪካ በልዋ ደሓን ፀገም ኣይኮነን። በዓል ቻይና ግን ኣይክቕበላን እየን። ስለዚ ላይቭ ኣብ ትሪእዎ ኣለኹም ከዓ ቻይና፣ EU፣ European Union ማለት እዩ፣ ካናዳ vow counter measures። ስለዚ ንሕና ከዓ መጥቃዕቲ ክንፍፅም ኢና ይብላ ኣለዋ ማለት እዩ። በዚ ናይ ትሬድ ንብሎ ዘለና፣ በዚ ናይ ታሪፍ ብገለገለ። ስለዚ እዚ ዜና ንዓለምና ብጣዕሚ ፅልዋ ዝገብረሉ። ሳሙኤል መፂኡ ድሓን ጆይን ክገብረና ድሕሪ 5 ደቂቕ ገለ ከባቢ። ሓደ ካብቲኦም ናይ ትሬዠሪ ሴክሬታሪ ዝኾነ በሰንት ከ እንታይ ኢሉ? ዶናልድ ትራምፕ ሰል ኦፍ እዚ ናይ ትማሊ ዝጎደለ ዋጋ ዕዳጋ ናይ ስቶክ ማርኬት ይኹን ናይ ካልእ ነገራት ናይ AI ባብል እዩ እዩ ዝብል ዘሎ። AI ባብል ከዓ ከምዚ ኣብ ዘይዋግአን ፕራይስ ኮይኑ በቃ ኣርቲፊሻል ኢንቴሊጀንስ ኣርቲፊሻል ኢንቴሊጀንስ እናበላ ላዕሊ ስለ ዝኸዳስ ኣጋጣሚ እየን ተመሊሰን እዩ ዝብል ዘሎ። This is fake። እንታይ ዝብል ዘሎ ብሕፅር ዝበለ? That's Mag 7 problem። Mag 7፣ Magnificent 7፣ ሸውዓተ በዓል ኣፕል፣ በዓል ገለ፣ በዓል ኤንቪዲያ ገለ ዘለዋ ማለት ናተን ፀገም እዩ እምበር not MAGA problem፣ not ናይ Make America Great Again ዝብሉ እዚኦም ናይ ትራምፕ ግሩፕ ማለት እዩ። ናቱ ፀገም ኣይኮነን እዩ ዝብል ዘሎ። This is all fake, to be honest, all fake። ፖለቲክስ ኩሉ ግዜ ከምኡ እዩ። ብሓፈሻ ግን ሞርጋን ስታንሊ ከም ዝበልኩም ኣብዚ ዓመት ኢንተረስት ሬት ከም ዘይቆርፅ ቀይሮም ኣለዉ። እዚ ብጣዕሚ ፅልዋ ሓደ ካብቲ ክገብረሉ ዝኽእል እዩ ማለት እዩ። ራይት፣ ካልእ እንታይ ኣጋጢሙ ኣሎ? ናይ ፈድ ዝኾነ በርኪንስ ከዓ እንታይ ዝብል ኣሎ? ጆብ ወይ ከዓ ስራሓት ኣጉዲሉ፣ ስራሓት ክጎድል እዩ፣ ኣንኤምፕሎይመንት ሬት ክበዝሕ ማለት እዩ ብሕፅር ዝበለ። ኢንፍሌሽን ከዓ ላዕሊ ክብል እዩ ዝብል ዘሎ። ወል እዚ ከዓ እቲ ኦፖዚት ወይ ከዓ ስታግፍሌሽን ክጋጥም እዩ ማለት እዩ ብካልእ ኣዘራርባ። ምክንያቱ ሪሴሽን ተጋጢሙ ዳርጋ 6 ወርሒ፣ 3 ወርሒ ኣከታቲሉ ቁጠባ ናይ ኣሜሪካ ኔጌቲቭ እንተመፂኡ ወይ ኣሉታዊ ኣጋጣሚ ኮይኑ፣ ኢንፍሌሽን ከዓ እንተወሲኹ፣ እቲ ዝኸፍአ ሰናርዮ ወይ ከዓ ከምቲ ትማሊ ዝኸፍአ ሰናርዮ ዝሃበና ዶናልድ ትራምፕ ዝኸፍአ ውፅኢት እዩ ንዕዳጋ፣ ሪል ስቴት ይኹን ቦንድ ማርኬት ይኹን ወርቂ ይኹን everything gets destroyed፣ ኩሉ ነገራት ይባላሾ ማለት እዩ። ስራይ በዚ ምክንያት እምበኣር ከም ትሪእዎ ዘለኹም ፊር ኤንድ ግሪድ 11% ከም ዝሪኦ ይፈልጥኒ፣ 10 ወሪዳ ነይራ ቅድም ኣቢላ። ዕዳጋ ፈሪሕዎ ዘሎ፣ ንሕና ደቂ ሰባት ፈሪሕናዮ ዘለና ኩነታት ከባቢ 11 በፂሑ ማለት እዩ። ከባቢ 90 እዩ ነይሩ ብሓፂር ግዜ። ብድሕሪኡ ግን ማርኬት ክራሽ ኣጋጢሙ ዳርጋ ኣብ 11 ፍርሒ ኣጋጢሙ ኣሎ ማለት እዩ። I think ኣነ እኳ ብዙሕ ግዜ ይዛረበሉ እየ ማለት፣ ዳርጋ 20 30 ሚእታዊት ካሽ ሒዝናዮ እንተፀኒሕና ክንዕወተሉ ንኽእል ደረጃታት እናቐረበ እዩ ዝቐርብ ዘሎ ማለት እዩ። ሕጂ እዩ ወይ ሎሚ ወይ ፅባሕ እዩ ማለት ኣይኮንኩን። We still have ከባቢ 6 ወርሒ ኣለና ኢኮኖሚ ናበይ ክኸይድ። ምክንያቱ ናይ ሪሴሽን ፀብፃብ ክህቡና እንተኮይኖም፣ ባይ ዘ ወይ ናይ ሪሴሽን ውፅኢት ክህቡና እንተኮይኖም ሸር ክገብረሉ። ሳሙኤል ዕቑባይ ጆይን ገብረና እሞ ኣሕዋት ኣብኡ ከለኹም 1 ሰከንድ። 1 ሰከንድ፣ 1 ሰከንድ። ፌስቡክ ሳሙኤል ሰደሉ እሞ ጆይን ክገብረና እዩ፣ ሓሳባት ክበልና እዩ ብዛዕባ ዝጋጢም ዘሎ ኩነታት ማለት እዩ። ስለዚ ካሽ ሒዝና ዝፀናሕና I think we are winners at this time። ኣብዚ ግዜ እዚ ቁሩብ ካብቶም ንዕወት ሰባት ክንከውን ተኽእሎታት ኣለና ማለት እዩ። ስትሪምያርድ ኦኬ። ሰዲደ ኣለኹ። ሆፕፉሊ ክመፃና እዩ ሳሚ። ሶ እንታይ ክብለኩም ደልየ፣ ካሽ ከባቢ 20፣ 30፣ ኢቨን 50% ሒዝኩም ዝፀናሕኩም ወይ ከይዋፈርኩም ዝፀናሕኩም፣ well, it's a good opportunity እንዳመፀ ክመፃና እዩ ዝመስል ዘሎ ማለት እዩ። ስለዚ እንታይ ንምባል ኢለ እየ፣ ዕዳጋ ወሪዱ፣ የስ፣ ዋጋታት ናይ ክብሪ ናይ ገንዘብና ከይዱ ድየ ዳርጋ ፍርቂ ፐርሰንት ዳርጋ ወሪዱ ብልዎ ኣብዚ 3 ወርሒ 4 ወርሒ ማለት እዩ። ሓፈሻዊ ግን ንፅቡቕና ከይኮነ ኣይክተርፍን እዩ። ድሕሪ ክንደይ ኩሉ ግዜ ን5 ን10 ዓመታት ኢልና ኢና ንዋፍር። ሓፈሻዊ ሳሚ ገልፀልና እዩ። ሓፈሻዊ ግን ዋይት ሃውስ ግን እንታይ እዮም ዝብሉ ዘለዉ? ጎልድ፣ ኮፐር፣ ፋርማ ከዓ ታሪፍ ከነኽፍሎም ኢና ዝብል ዝነበረ ኣይኽፍሎምን ማለት እዩ። ሴሚኮንዳክተር ከም በዓል ኤንቪዲያ ዝኣመሰልን ላምበር exempt from tariffs፣ ካብቲ ታሪፍ እንታይ ኮይነን ንሰን exempt። I think መስማዕኩም ነይረ ግን ድሓን ክነውሓና ስለ ዝኽእል ክገድፋ እየ ንዐን ማለት እዩ። ራይት፣ ሴሚኮንዳክተር exempt እየን ማለት ታክስ እዚ ናይ ሬሲፕሮካል ዝበልናዮ ኣይክፈልኒ ኢልናዮ። ኦኬ፣ ኤንቪዲያ ዳ ንምንታይ ማዕረ ከምኡ ጎዲላ ኣላ ወይ ሴሚኮንዳክተር? ዌል፣ እቲ ቀዳማይ ካልእ ክወርድ ከሎ ንሱ ይወርድ እዩ። ክሪፕቶ፣ ስቶክ ማርኬት ክወርድ ከሎ ቢትኮይን ይወርድ ኣሎ ንሪኦ ኣለና። ቢትኮይን ክወርድ ከሎ ስቶክ ማርኬት ይወርድ ኣሎ። ሓፈሻዊ እቲ ኢኮኖሚ ብሓደ መንዳ ዝድይብ ወርቂ፣ መንዳ ዝድይብ ቦንድ፣ እዚአን ገለ ካብተን መከላኸሊ ኢንፍሌሽን ወይ ከዓ መከላኸሊ ሕማቕ ቁጠባ፣ መከላኸሊ ዝኾነ ማርኬት ክወርድ ወይ ዕዳጋ ክወርድ ከሎ ዝኾና ናይ ማለት። ስለዚ ኤንቪዲያ stock gets rare downgrade መጀመርያ ግዜ ማለት ብዙሕ ግዜ ኣይኮነትን ዋጋ እዚ ወሲኻቶ ዘላስ ካብ መጠን ንላዕሊ እዩ ዝዓይነቱ ኢሎማ ማለት እዩ። ሶ ካብቲ ታሪፍ ጥራይ እናተፀበና ከለና ሓንቲ ካብቲ ቅድሚ ሕጂ ገይሮም ዘይፈልጡ ከዓ እንታይ ገይሮም ኣለዉ? ዳውንግሬድ ገይሮማ HSBC ማለት እዩ። ኩሉ ግዜ ቡል እዮም ነይሮም። ኤንቪዲያ ከምዚ ክትበፅሕ 200 300 በሃልቲ፣ ሕጂ ግን ክትጎድል ከም ዝኽእል፣ እዚ ከዓ ናይ AI ስፐንዲንግ ክውሕድ ከም ዝኽእል፣ ናይ ኣርቲፊሻል ኢንተሊጀንስ ዝጠፍእ ዘሎ ገንዘብ ክውሕድ ከም ዝኽእል እዮም ዝገልፁ ዘለዉ ማለት እዩ። ሳሚ መፀና ኣሎ መስለኒ፣ one second። Alright፣ so እንታይ ዘጋጥም ዘሎ ብዚ ከም ትሪእዎ ዘለኹም Trump's tariff spur trade war threats። ስለዚ fears of price ኣይፎን ከም በዓል ኣይፎን ዝኣመሰለ ኩሉ ፅልዋ ክገብረሉ ከም ዝኽእል እዮም ዛረቡ ዘለዉ። ራይት፣ ሶ ናይ ክሪፕቶ ናይ ክስታይን ከርእየኩም እየ ከለኹ ሳሚ ክሳብ ዝመፅእ ናይ ዋን ደይ ሎማዓንቲ ተጋጢሙ ዘሎ ማለት እዩ። መን ወሲኸን ኣለዋ እንተኢልኩም ንብዚ ፋርማሲ፣ ሄልዝ ኬር፣ ናይ ክፍለ ጥዕና ሊሊ ኣላ ኦፍ ኮርስ ጎዲላ። ብሓፈሻ ግን በዓል ጆንሰን ኤን ጆንሰን ገለገለ ወሲኸን ንሪአን ኣለና፣ ዋጋአን ኣይጎደልን። ኦኬ፣ ከም በዓል ሃውስ ኤን ፐርሰናል ገለ ከዓ ዘለዋ ቁሩብ ዝወሰኻ፣ በቨሬጅ ከም በዓል ኮካ ኮላ ፔፕሲ ከዓ ኣይጎድላን እየ ዘለዋ። ካልእ ዩቲሊቲ ገዲፍካ ማለት እዩ። ኩሉ ክራሽ ገይሩ ናይ ሪትስ ይኹን ሪትስ ኣብ ዘሎ ርእይዎ፣ ምክንያቱ ብዙሕ ገንዘብ ኣይከነጥፍ ኢና ማለት እዩ። ብካልእ ኣዘራርባ በዓል ብሮድኮም፣ በዓል ኤንቪዲያ፣ ሴሚኮንዳክተር ኩለን ጎዲለን፣ ቴክኖሎጂ ኩሉ ጎዲሉ ንሪኦ ኣለና። ከም በዓል ኤንቪዲያ ብብዝሒ ፅልዋ ዝገበረለን ግን ሪቴል ስቶክስ፣ ሪቴል ስቶክስ ከም ንፈልጦ ንሕና ንገዝኦ ንሸጦን ካብ ደገ እዩ ዝመፅእ ኩሉ። ኦኬ፣ ኩሉ ኢምፖርት እዮም ዝገብርዎ ናይ ኣሜሪካ። እዚ ከዓ ፅልዋ ክገብረሉ ክኢሉ ኣሎ። ከም በዓል ሉሉሌመን፣ ከም በዓል ናይክ፣ ከም በዓል ኣፕል ዝኣመሰላ ገለ ካብተን ቀንዲ ተፀለውቲ ወይ ከዓ ተፀልየን ዘለዋ ትካላት እየን ማለት እዩ። ንሳሚ ክድውለሉ እሞ ጆይን ገብረና እየ ከለኹም ኣሕዋት። እንታይ ገለ ክብለኩም፣ ኩሉ ብዛዕባ ኩሉ ኢና ገለ ንብል ዘለና። ሕጂ ኩሉ ዕዳጋ እዩ ወሪዱ ዘሎ። It's not time ከምዚ ውልቃዊ ስቶክ ትሪእሉ ገለ ኣይኮነን። ከምቲ ክንብሎ ዝፀናሕና ለቨሬጅ ትጥቀመሉ ኣይኮነን። ስለዚ ከምኡ ይኮነን። ከም ዝበልኩም ናይ ሳሚ ክመፀና ይደሓን ፅቡቅ ጌርና ዲስካስ ክንገብረሉ ክንፍትን ኢና። ብሓፈሻ ግን ተን ሜንሊ ተሃስየን ዘለዋ ትካላት ኣንደር ኣርመር ርእይዎ ኣብዚ፣ ማይ ጉድነስ፣ 20%፣ 20%። ኦኬ፣ ኣማዞን ከዓ ሪቴል፣ ናይ ሪቴል እያ ከም ትፈልጥዎ፣ ናይ ሾፒንግ ናይ ገለ ዘለና ማለት እዩ። ኦፍኮርስ ናይ ካልእ ዓውድታት ኣለዎም እንዲ ግን ምስአን ተፀልያ 178፣ ሓንቲ ካብተን ናተይ ፌቨሬት እያ ባይ ዘ ወይ። ኮስኮ ፋይን፣ ኮስኮ is not even down። ዋልማርት ፖዚቲቭ ከይዳ ነይራ፣ ስቲል ኔጌቲቭ ከይዳ ኮለል ትብል ኣላ ብኡ ማለት እዩ። ሶ ከምዚ ኢሉ ድዩ ክቕፅል ክሳብ ዝመፅእ እንተ ኢና ግን ከምቲ ኣቐዲመ ክገልፀልኩም ዝፀናሕኩ ላዕልን ታሕትን ክብል ናይ ግድን እዩ። ናተን ዘዋፍሩ እዩ ቴድሮስ። ኦኬ፣ ላዕልን ታሕትን ክብል ናይ ግድን እዩ። ኩሉ ግዜ ላዕሊ ድይብ ዕዳጋ ማለት ኣይኮነን። ዋጋኻ ብፍላይ ዝበዛሕና ጀመርቲ ኢና ንኸውን። ከምዚ ክራሽ ገለ ከጋጥም ከሎ ማለት እዩ ዳርጋ ክራሽ እዩ ክብሎ። ምክንያቱ ናይ 15 20% ናይ በዓል ናስዳክ እንተወሪዱ በር ማርኬት ማለት እዩ። ዝበዛሕኩም በር ማርኬት ክሳብ ሕጂ ዘይረኣኹም ክትኮኑ ትኽእሉ ኢኹም ኣሕዋት። እዚ ግን ወል ከም ትሪእዎ ዘለኹም መምሃሪ ይኾነና ይኸውን ማለት እዩ። ምክንያቱ 2022 ኣትሊስት ኣብዚ ቀረባ እውን 2020 2022 ኣዋፊርና ዝነበርና እንተሃሊና ንፈልጦ ንኸውን ኢና። ሳሚ ዌልካም፣ እንኳዕ ብደሓን መጻእካ ሳሚ ሓውና። ናይ ያ ድምፂ ፅቡቅ ኣላ ኸውን። ናይ 2022 ክንደይ ቢትኮይን ክንደይ ወሪዱ ነይራ ካብ 60 ገለ ከይዳ ዝነበረት ሳሚ ጀስት 2022 21 22 ካብቲ ኦል ታይም ሃይ በፂሕዎ ዝነበረ ማለት ካ እንዲ። የስ፣ 15 16። ኤግዛክትሊ። ካብቲ ኦል ታይም ሃይ በፂሕዎ ዝነበረ ናብ 12,000 ወሪዱ ነይሩ። ኤግዛክትሊ። ካብ 60,000 ማለት እዩ። ካብ 60,000 ናብ 12 ኣብቲ ሽዑ ግዜ ዝበዝሐ ፓኒክ ገይሩ ይሸይጥ ነይሩ፣ ሓቂ ዶ? ሕጂ ሽዑ ክትገዝእ ዝግባእካ ሸይጥ ነይሩ ማለት እዩ። ሕጂ ይግዛእ ማለት ዘይኮነ፣ ኩሉ ግዜ ማርኬት ክራሽ ከም ዘጋጠም፣ ከምቲ ኩሉ ግዜ ንብሎ፣ 16፣ 12 ኣብቲ ከባቢ፣ ኤኒወይ 15፣ 16 ከባቢ ማለት ባጤራና ከዓ ኣፈላለዩ፣ ዩሮ ኣሎ፣ ገለ ናይ ገለ ፓውንድ ኣሎ፣ ናይ ኮንታት ናይ ካናዳ ኣሎ። ብሓፈሻ ግን ብጣዕሚ ጎዲሉ ከም ዝነበረ፣ ዳርጋ 75 ሚእታዊት፣ በዓል ፌስቡክ፣ በዓል ተስላ፣ ኮታስ ኩሉ ዕዳጋ ብጣዕሚ ጎዲሉሉ ዝነበረ ግዜ እዩ። ድሕሪ 2 ዓመት 3 ዓመት ክንሪኦ ከለና ግን ኣከታቲሉ ክንደይ ፐርሰንት ወሲኹ ኣደኖ፣ እቲ ማተማቲክስ ካልኩሌት ምግባር ከማን ኣሸጋሪ ክኸውን ይኽእል እዩ እዚ ግዜ። ራይት፣ ሳሚ፣ እንቋዕ ብደሓን መጻእካ እንዳበልኩ። እንቋዕ ደሓን ጽናሕካ ብርሂን፣ ኩልኹም ሰላም። ሰላም ሰላም። ራይት፣ ገለ ሕቶታት ኣለኒ እሞ ሳሚ፣ ጀስት ዲስካስ ክንገብረሉ ክንፈትን ኢና፣ ደሓን ኣብ ቆልና ብሓንሳብ ኮይና ማለት እዩ። ኣብዚ ዕዳጋ ትማሊ ዘጋጠመ ዶናልድ ትራምፕ ኣብ ዝሃቦ ከም ዝረኣናዮ፣ ናይ US ስቶክስ ከም በዓል ናስዳክ ወይ ከዓ እዚ QQQ ኢልና ንፅውዖ ናይ ቴክኖሎጂ ከባቢ 4 ክሳብ 5 ፐርሰንት ክጎድል ከሎ፣ ከም በዓል ኤንቪዲያ ከባቢ 6 ፐርሰንት ጎዲሉ ኣሎ። እዚ ካብ ሰንኪ እቲ ናይ ኦብቪየስሊ ኣብቲ ናይ ኤሽያ፣ ካብ ኤሽያ፣ ካብ በዓል ቻይና ይኹን ካብ ዝተፈላለየ ቦታታት ስለ ዝመፅእ ወይ ከዓ ኢምፖርት ስለ ዝኾኑ ናብ ኣሜሪካ እዩ፣ ራይት? ኣብ ሓፂር ግዜ እዚ እንታይ ፅልዋ ክገብረሉ ይኽእል? ከመይ ዝበላ ሴክተርስ ናይ ፋርማሲ እኳ ክንሪኦ ዝፀናሕና፣ ሕክምና ማለት ደሓን ዝኾነ ውፅኢት ኣምፂአን ኣለዋ። ናይ ቢትኮይን ይኹን ናይ ስቶክ ማርኬት ተመሳሳሊ። ሶ ሾርት ተርም ክብል ከለኹ 6 ክሳብ 1 ዓመት ንበሎ ደሓን እንታይ ፅልዋ ክገብረሉ ይኽእል ነዚ ኢኮኖሚ ናይ ዓለምና? ስቶክ ማርኬት ከዓ ምሳኻ ደሓን ሓፅር ኣቢልካ ሃብኒ እሞ እንዳተመላላእና ክንከይድ ኣብ ከለና ማለት እዩ። ፅቡቅ፣ ያ፣ ቴንክ ዩ ብርሂን። ሕጂ ኣብ መጀመርያ ታሪፍ ማለት እንታይ ማለት እዩ? ታሪፍ ማለት ንሓደ ኣብ ደገ ተሰሪሑ ዝመፅእ ምህርቲ ናብ ሃገርካ ክመፅእ እንከሎ፣ እቲ ምህርቲ እቲ እንተ ደኣ ኣብ ሃገርካ ተዘይፈርዩ ኣብ ደገ ዝፈሪ እንተ ደኣ ኮይኑ፣ ንዕኡ እቲ ቅርፆ ቀረፅ ታሪፍ ይበሃል ማለት እዩ። ሕጂ ንኣብነት ብናይ ኣሜሪካ ኬዝ እንተ ደኣ ኬድና፣ ኣሜሪካ ኣብ ዝሓለፈ 20 30 ዓመት ብምሉእ እቲ ብኣሜሪካ ዝፈሪ ዝበሃል፣ ንኣብነት ናዝዳክ 100፣ ናይ መብዛሕትኦም ናዝዳክ 100 ተን ቴክኖሎጂ ሴክተርስ ሲ ኣብ ኣሜሪካ ድዩ ዝፈሪ እቲ ፕሮዳክት እንተ ደኣ ኢልና፣ ኣብ ኣሜሪካ ኣይኮነን ዝፈሪ። ኣብ ኣሜሪካ ይሃልኽ እዩ፣ ኣብ ኣሜሪካ ይሃልኽ እዩ። ካብ ኣፕል ጀሚርካ ኩሉ፣ በዓል ተስላ፣ ካልኦት ካልኦት ኩሎም፣ በዓል ኤንቪዲያ ሰሚኮንዳክተር ብምሉእ። እንተኾነ ኣበይ እዩ ዝስራሕ እንተ ደኣ ኢልና፣ ካብ ኣሜሪካ ወፃኢ እዩ ዝስራሕ። መብዛሕትኡ ኤዥያ፣ ቻይና፣ ቬትናም፣ ካልኦት ካልኦት። ሕጂ ንቻይና ተኪኣ ትመፅእ ዘላ ቬትናም ትበሃል ሃገር፣ ራይዚንግ ኢኮኖሚ ኣብአን እዩ ዝመፅእ ነይሩ ማለት እዩ። ካብአን እዩ ዝመፅእ። ህንዲ፣ ካብዘን ናይ ኤዥያ ትካላት ካብዚአን እዩ ዝመፅእ። ስለዚ እንታይ ፀገም እንዳምፀአ ይኸይድ መሲልካ እዚ? ነቲ ዜጋታትካ፣ ንዜጋታትካ መጀመርያ ኮንሱመርስ ጥራይ ይገብሮም። ሸቕሊ የለን። ኢማጂን፣ ሸቕሊ የለን። ምክንያቱ ሸቕሊ ክፍጠር እንተ ደኣ ኮይኑ እተን ኢንዳስትሪያል ፕላንትስ ብምልአን እተን ትካላት ኣብ ኣሜሪካ ክሰርሓ ክኽእል ኣለወን። ሶ ኣሜሪካውያን ዝሰርሑ ዜጋታት ኣታዊ ይገብሩ። ኣታዊ እንተ ደኣ ገይሮም ከዓ ኣታዊ ኣለዎም፣ ክሕሽሹን ከውፍሩን ይኽእሉ ማለት እዩ። እንተ ደኣ ንዕኦም ሓሸሽቲ ጥራይ ጌርካዮም፣ ኣብ ደገ ኣስሪሕካ መፂኻ ኮንሱመር ካልቸር ብምዕባይ፣ ኢቭን ነቲ ጀነሬሽን ካብ ቁጠባ ሓሊፉ ከማ ነቲ ወለዶ ሲ ዝለመሰ ወለዶ እዩ ዝገብሮ ማለት እዩ። ኮንሱመር ካልቸር ጥራይ ዘተባብዕ። እዚ ኣብ ደገ ኣስሪሕካ እስኻ ናይ ደገ ሌቨሬጅ ጥራይ ጥቕሚ ይመስለካ፣ ንዓኻ ግን እንዳሃሰየካ እዩ ዝኸይድ። ስለዚ ፅልውኡ እንታይ እዩ እንተ ደኣ ኢልና፣ ቀንዲ ነተን ካብዘን ብሓንሳእ ለሰይ ዝሓለፈ 20 30 ዓመት ኢንዳስትሪያል ፕላንት ናተን ኣብኡ ዝገበርኦ ትካላት ሃንደበት ሕጂ ብ2 3 ወርሒ ሃንደበት ፖሊሲ ስለ ዝተቀየረ ኣብ ኣሜሪካ ከፍርያ ክጅምራ ኣይክእላን እየን። ከም ብሓድሽ ኣብ ኣሜሪካ ከዓ ኢንዳስትሪያል ፕላንት ክተኽላ ክኽእል ኣለወን። ከም ብሓድሽ ኣብ ኣሜሪካ ከዓ እቲ ማኑፋክቸሪንግ ክትከል ክኽእል ኣለዎ። ብምሉኡ እዚ ክሳዕ ዝመፅእ 6 ወርሒ ክሳዕ ዓመት ገለ ዝወስድ ግዜ፣ ሕጂ እዘን ትካላት እዚኣተን ናተን ምህርቲ ዝኣቱ ቢዝነስ እየን፣ ዋላ ዳ ስቶክስ ይኹና እምበር ቢዝነስ እየን። At the end of the day እቲ ናተን ቢዝነስ ብጣዕሚ ይህሰ። ምክንያቱ ነፍሲ ወከፍ ምህርቲ ዝኣቱ ንሰን እየን ክኸፍልኦ፣ ንሰን እየን ክኸፍልኦ። ካብ ሰሚኮንዳክተር ዝመፅእ፣ ካብ ቻይና ዝመፅእ፣ ካብ ታይዋን ዝመፅእ ሰሚኮንዳክተር ሲ ኤንቪዲያ እዮም እቲ 10 ፐርሰንት ድዩ 20 ፐርሰንት ዋላ 30 ፐርሰንት ተባሂሉ ዘሎ ታክስ ክኸፍልዎ ማለት እዩ፣ ወይ ከዓ ታሪፍ ክኸፍልዎ። ንሳቶም ምስ ከፈልዎ ከዓ እቲ ዋጋ ናይቲ H100 ዝበሃል ኮምፒውተር ወይ ከዓ ዋጋ ናይቲ ንሳቶም ዘእትውዎ ምህርቲ ኣዝዩ ክኸብር እዩ። መወዳእትኡ ከዓ መን ክኸፍሎ እዩ? ኮንሱመር ክኸፍሎ እዩ ማለት እዩ፣ ወይ ከዓ ኣህላኺ ንሕና ክንከፍሎ ኢና። ኣህላኺ እንተ ደኣ ዝኸፍሎ ኮይኑ ከዓ እህላኽ እንተ ደኣ ከቢርዎ ኣይክገዝእን እዩ። እዘን ትካላት እዚኣተን መክሰብ ኣይክገብራን እየን። መክሰብ ተዘይገይረን ከዓ ቢዝነስ እየን፣ እቲ ስቶክ ናተን እውን ክፅሎ እዩ፣ ብኣሉታ ክፅሎ እዩ ማለት እዩ። ስለዚ ኣሉታዊ ዝኾነ ፅልዋ ኣሎ ኣብ ናዝዳክ 100፣ ኣብ S&P 500፣ ኣብ ዳው ጆንስ፣ ኣብዚ ናይ ኢንዳስትሪያል ዝኾነ ግን ከዓ ካብ ደገ ምህርታቱ ዘተኣታቱ ዘበለ ኮርፖሬት ቢዝነስ፣ ፓብሊክ ትካል ይኹን ዋላ ፕራይቬት ትካል ብዘየገድስ ብኣሉታ እዩ ፅሎ ማለት እዩ። እዚ ኣብ ሾርት ተርም እዩ። What do you think? Maybe ኣብዚ ክትምልኣሉ ትኽእል ኢኻ። ሜጀር ክራሽ ግን ክንብሎ ይንኽእል ኢና። ሜጀር ክራሽ እዚ ኣጋጢሙ ዘሎ ሜጀር ክራሽ ክንብሎ ይንኽእል ኢና። ምክንያቱ ዓበይቲ ክራሽስ ዝበሃሉ ካብዚ ንላዕሊ ክራሽስ ነይሮም እዮም ማለት እዩ። ከምዚ 22% per day ድሮፕ ዝገብረሉ ብላክ ማንደይ ዝበሃል ነይሩ ኣብ 1987። ናይ ኮቪድ ፓኒክ እንተ ደኣ ርኢናዮ ኣብ ሓደ መዓልቲ 12% ዝጎደለሉ ነይሩ። ቶታል ኮሬክሽን ከዓ ክሳዕ 34% ዝጎደለሉ ነይሩ። ናይ ሌማን ብራደርስ ኮላፕስ ዝበሃል ናይ 2008 ነቲ ፋይናንሻል ክራይሲስ ዘምፅአ ክሳዕ 50%፣ ስቶክ 50% እዩ ጎዲሉ ሽዑ ማለት እዩ። እወ፣ ፐር ደይ ከዓ ክሳዕ 8% ጎዲሉ። ስለዚ ኦቨርኦል ሲ ሜጀር ኮሬክሽን ክበሃል ኣይከኣልን እዚ ናይ ሎሚ። ሓፈሻዊ ግን ያ ኮሬክሽን እዩ። ሾርት ተርም ከዓ ከም ፅልዋ ኣለዎ ማለት እዩ። ያ፣ ትኽክል። ፅቡቅ ግልፂ ገልፅካ። ብፍላይ እዚ ናይ 2008 ዘጋጠመ ናይ ሃውሲንግ ክራሽ እየ። ብዙሕ ትካላት ባንክራፕሲ ዘጋጠማሉ፣ ብዙሕ ኣታዊታት ዘይነበረን፣ ኦፍኮርስ እሱ ዝዓበየ ኣብ ዓለምና ሙሉእ ኣጋጢሙ። ዋላ ሪል ስቴት ንባዕሉ ኤኒወይ ኣብ ገለ በዓል ሎስ ኣንጀለስ ድዩ ገለስ ከባቢ 50% ጎዲሉ ነይሩ። 200,000 ሽየጥ ዝነበረ ገዛውትስ ናብ 100,000 ኮይኑ። እሱ እቲ ፕሮፐር ክራሽ ዝበሃል። ከም ዝበልካ 1929 ድዩ ገለ ኣጋጢሙ ነይሩ ኣሎ ሕልፍ ኢሉ ዝመፅእ። እዚ ዳርጋ ኣብ በር ማርኬት ኣቲና ኮሬክሽን እዩ ክንብሎ ንኽእል ኢና። ዝበዛሕና ኣዋፈርቲ ግን ሓደስቲ ኢና። ዳርጋ ኣብዚ 3 4 ዓመት ዝጀመሩ ይበዝሑ ዝብል እምነት ስለ ዘለኒ፣ ኦፍኮርስ ከም ክራሽ ጌርና ክንዛረበሉ ንኽእል ኢና እምበር ፅቡቅ መግለፂ ሳሚ፣ ታንክ ዩ። ራይት፣ ሶ ናብ ቢትኮይን ከምዚ ንሪኦ ዘለና ናብ ክንደይ ወሪዱ ዘሎ ሼር ገብረልኩም ኣብዚ ሞ ትሪእዎ ኣለኹም ዲኹም? ቢትኮይን ዳርጋ 82 እዩ ወሪዱ ዘሎ። ኤኒወይ ኣብኡ ይቐኒ ነይሩ፣ ግን ካብ ትማሊ ኣብ ሰሙን ሙሉእስ ዳርጋ 5% ጎዲሉ ንበሎ ኣብ 24 ሰዓታት ማለት እዩ። ከም በዓል ኢተረም ዝኣመሰለ ከዓ 1,700 ገለን መፂኡ ኣሎ፣ ራይት? ቅድሚ 2021 እዩ መስለኒ እንተዘይተጋግየ እቲ ግዜ፣ ዶናልድ ትራምፕ እንታይ ይብል ነይሩ? ክሪፕቶ ስካም እዩ፣ ብፍላይ ቢትኮይን is a scam ዝዓይነቱ ዘረባ እዩ ዝዛረብ ነይሩ። ሓቀይ ዶ? ሕጂ ምስ ትራምፕ ፕሬዚደንት ንኸውን ዝገብሮ ዝነበረ ኣድቨርታይዝ መልክዕ ግን ከምዚ ናይ ክሪፕቶ ካብቶም ቀዳሞት ደገፍቲ ብፍላይ ቢትኮይን ኮይኑ እዩ ዝዛረብ ነይሩ። እቶም ደገፍቲ ቢትኮይን ወይ ኣብ ክሪፕቶ ዝኣምኑ ከዓ ብጣዕሚ እዮም ተስፋ ገይሮም ነይሮም ዝበዝሑ ማለት እዩ። ከም ንሪኦ ዘለና ግን ብዝተፈላለየ መልክዓት ቮላቲሊቲ ኣሎ፣ ላዕልን ታሕትን ዝብል ዘሎ። ንሱ ካብ ዝመፅስ ወላ ሓንቲ ለውጢ የረኣናን ክንብሎ ንኽእል ኢና። 72 ነይሩ፣ ንግዚኡ ተስፋ ገይሩ ወሲኹ። ንሱ ፕሬዚደንት ካብ ዝኸውን ካብዚ ኢናጉሬሽን ግን ብጣዕሚ ዳርጋ 30 ድዩ 20% ጎዲሉ እዩ ዘሎ ዝበዝሐ ክሪፕቶ ማለት እዩ። ስለምንታይ ይመስለካ? ሓሳባቱ ዝቐየረ ዶ ይመስለካ? ወላስ እቲ ጎይንግ ፎርዋርድ ወይ ከዓ ንመፃኢ ከመይ ይረኣየካ ናይ ክሪፕቶ ሳሚ? ብፍላይ ኣብ ናይ ክሪፕቶ ብጣዕሚ ትነጥፍ ስለ ዝኾንካ ማለት እዩ። ሹር፣ ያ፣ ሕጂ እቲ ትራምፕ መፅዩ ንክሪፕቶ ብፖሊሲ ደረጃ ንቢትኮይን፣ ብፍላይ ቢትኮይን፣ እቲ ክሪፕቶ ይፅናሓልና ድሓን፣ Web3 ዝበሃል ቴክኖሎጂ እሱ ቀስ ኢሉ እንዳመፀ እዩ ዝኸይድ፣ ቀስ ኢሉ። ንቢትኮይን ግን፣ ቢትኮይን ግን ስፔሻል ኬዝ እዩ። ቢትኮይን ከም ሓደ ቴክኖሎጂ፣ ከም ተስላ ጌርና ክንወስዶ ንኽእል ኢና፣ ከም ኤንቪዲያ ጌርና ክንወስዶ ንኽእል ኢና። That's why ምስ ናዝዳክ 100 እንተ ደኣ ረኣይናዮ፣ ኩሉ ግዜ ናዝዳክ 100 ክውስኽ እንከሎ ቢትኮይን ይውስኽ፣ ናዝዳክ 100 ክጎድል እንከሎ ከዓ ቢትኮይን ልክዕ ናቱ ኣሰር ተኸቲሉ። ስለምንታይ ማለት እዩ? ከም ሓደ ቴክኖሎጂ፣ ከም ሓደ ብሎክቼን ቴክኖሎጂ፣ ከም ሓደ ስቶር ኦፍ ቫልዩ ቴክኖሎጂ፣ ምስቶም ናይ ቴክኖሎጂ ፍትሓት ዘለዉ ኮርፖሬሽናት ኣብ ዓለም ልክዕ ምስኦም እዩ ቢትኮይን ተራእዩ ማለት እዩ። ምስኦም እዩ ተራእዩ ቢትኮይን። ማሕበረሰብ ዓለም ክርእይዎ እንከለዉ ንቢትኮይን ሓደ ሽግር ዝፈትሕ ዲጂታል ጎልድ ቴክኖሎጂ፣ እቲ ዝፈትሖ ሽግር ከዓ እንታይ እዩ? መዕቀቢ ርእሰ ማል ይኸውን ኢሎም ስለ ዝረኣይዎ፣ ሕጂ ንቢትኮይን ክጸልዎ ዘይግብኦ ጽልዋታት ሳምታይምስ ከም ቴክኖሎጂ ንቢትኮይን ክንሪኦ እንከለና ከም ዲጂታል ጎልድ ክንሪኦ ንኽእል ኢና፣ ከም ቴክኖሎጂ ከዓ ክንሪኦ ንኽእል ኢና። ነዞም ክልተ ጽልዋታት እዚኦም ዝጸሉ ሕጂ ንቢትኮይን ይጸልዎ እዩ። ሕጂ ንኣብነት ጎልድ ረእዮ። ጎልድ ኣይጎደለን፣ ራይት? ጎልድ ኣይጎደለን። በዚ ናይ ታሪፍ ነገር ዋላ ሓንቲ ኣይጎደለን ዘሎ። ክውስኽ ቀኒ ኣክቹሊ፣ እዋ። ክውስኽ ከማን ቀኒ እዩ። ቢትኮይን ሕጂ ልክዕ ከም ጎልድ እዩ ኢና ንብሎ ምሽ? ሕጂስ ቢትኮይን እውን ክውስኽ ትፅበዮ ኢኻ። ኢንፋክት ኣብዚ ዓመት እዚ ቢትኮይን 24% ወሲኹሉ ኣብዚ ዓመት። ኣብ ዓመት፣ የስ። ኣብ ዓመት፣ ያ፣ 24% ወሲኹሉ። ስለዚ ቀሊል ምውሳኽ እውን ኣይኮነን እቲ ቢትኮይን ወሲኽዎ ዘሎ። ግን ልክዕ ከም ጎልድ ንምንታይ ሕጂ ዲጂታል ጎልድ እንዳበልናዮስ ከም ጎልድ ኮይኑ ሰርቫይቭ ዘይገብር ነዚ ታሪፍ መፂኡ ዘሎ ትሬድ ዎር እንተ ደኣ ኢልና ግን፣ ምክንያቱ at the same time ከም ቴክኖሎጂ ከዓ ስለ ዝረአ ቢትኮይን ልክዕ በዚ ከም ጎልድ፣ ከም ዲጂታል ጎልድ ክረአ ፀኒሑ፣ በዚ ከዓ ከም ቴክኖሎጂ ከዓ ስለ ዝረአ ንቴክኖሎጂ ብኣሉታ ዝፀልዎ ፅልዋታት ልክዕ ከምዚ ናዝዳክ 100 ሕጂ ብኣሉታ ፀሊዎ ዘሎ ንቢትኮይን ከዓ ብኣሉታ ይፀልዎ ማለት እዩ። ሕጂ ቢትኮይን ሓደ እዚ ንቢትኮይን ረብሓ እዩ። ምክንያቱ ቢትኮይን ጀስት ካብ ሓደ ስፔኩሌቲቭ ስቕ ኢልካ ትርጉም ዝበሃል ዘይብሉ ኣሰት ዝበሃል ሲ ካብኡ ወፂኡስ ሓደ ሜጀር ካብቶም ዓበይቲ ትሪልዮን ዶላር ርእሰ ማላት ኣብ ዓለም ስለ ዝኾነ እዩ ነቲ ትሪልዮን ዶላር ቴክኖሎጂ ዝፀሉ ፅልዋ ንቢትኮይን ከዓ ዝፀልዎ ዘሎ ማለት እዩ። ትራምፕ ይሃሉ ኣይሃሉ ቢትኮይን ኩሉ ግዜ ክቕፅል እዩ። ከም ፖሊሲ ግን ትራምፕ ዘምፅኦ ፖሊሲ እንታይ እዩ? ኣሜሪካ እቲ ዘይተርፍ ናይ ቢትኮይን ኣዳፕሽን ዘይተርፍ እዩ። ድሕሪ ጎልድ ሲ በቃ ዋላ ሓንቲ ካልእ ንቢትኮይን ክትክእ ዝኽእል ካልእ ሓዱሽ ቴክኖሎጂ ዝመሃዝናዮ የለን። ከም መዐቀቢ ርእሰ ማል ክንጥቀመሉ ንኽእል ማለት እዩ። ልክዕ ቢትኮይን ምዃኑ ተረዲኦም ኣሜሪካ ኤንድ እዞም ሕጂ ዘለዉ ካቢነ ናይ ትራምፕ ኸ ብምሉኦም ቴክኖክራትስ እዮም። ብምሉኦም ካብ ኢሎን ማስክ ጀሚርካ፣ ፒተር ቲል፣ ዴቪድ ሳክስ፣ ብምሉኦም እዞም ፔይፓል ማፍያ ንብሎም ዝነበርና ንሳቶም እዮም። በዓል ቻማት ፓላቲሊፓያ ዶ ገለገለ ኩሎም እዚኣቶም ኣብ ከባቢ ትራምፕ ዘለዉ ቴክኖሎጂስትስ እዮም ኤንድ ቴክኖ ሊበራልስ እዮም። ከዓ እቲ ተሓሳስበኦም ከዓ ናይ ሊበራሊዝም ዓይነት ወይ ከዓ ሰምሃው ኣብ ውልቃዊ ሉዓላውነት ዝኣምኑ እዮም ማለት እዩ። ኣብ ውልቃዊ ሉዓላውነትን ገስጋሳውነትን ዝኣምኑ እዮም እቶም ኣብ ከባቢ ትራምፕ ዘለዉ ካቢነት ማለት እዩ። ሕጂ እዚኣቶም ኩሉ ግዜ ጸቕጢ ይገብሩሉ እዮም ንትራምፕ። ትራምፕ ዋላ ኣንታይ ክሪፕቶ ነይሩ ይኹን፣ ሕጂ ግን ንዕኦም ክኸስብ ኢሉ ንሳቶም እውን ስለ ዝሓገዝዎ ፕሮ ቢትኮይን እዩ ኮይኑ ዘሎ። እቲ ናይ ዋይት ሃውስ ብምሉኡ ናይ ኮንፈረንስ ኣካይዱ ርኢናዮ። ኤንድ ቢትኮይን ትሬዥሪ ከዓ ኣሜሪካ ኣፍቂዳ ብወግዒ ማለት እዩ። ሕጂ ቅድሚኡ ግን ቢትኮይን ፅቡቕ ከይዱ ነይሩ እዩ። እቲ ዝውሰኽ ሲ ወሲኹ እዩ ማለት እዩ። ትራምፕ ሃሲዎ ክንብል ኣይንኽእል ኢና፣ ኣርቢሕዎ ኢና ክንብል ንኽእል ቢትኮይን ማለት እዩ፣ in my opinion። ሚት ኮንካ ኣለኻ ብሪ። ያ፣ ታንክ ዩ። ያ፣ ታንክ ዩ፣ ታንክ ዩ። ንፁር እዩ ሳሚ። ናይ ኢኮኖሚስት ወይ ከዓ እዞም ፈላጣት ናይ ዓለምና፣ ናይ ቁጠባ ናይ ዓለምና ከም ትሪኦም ዘለኻ ብዙሕ ወርኒንግ ይህቡ ኣለዉ፣ ራይት? ማለት ከምዚ US ናብ ሪሰሽን ክኸይድ እዩ። US ጥራይ ዘይኮነ ግን ነተን ካልእ ሃገራት ከም በዓል ሳውት ኮሪያ፣ ከም በዓል ጃፓን፣ ከም በዓል US፣ ኢንግላንድ፣ ገለ ሓዊስ፣ ካናዳ፣ ኤውሮጳ፣ ኢንግላንድ ሓዊስካ ኩሉ ሪሰሽን ከጋጥሞ ዘሎ ተኽእሎታት ብጣዕሚ ልዑል ክኸውን እዩ እንዳበሉ እዮም ዝዛረቡ ዘለዉ ዝበዝሑ ማለት እዩ። ማለት ኣብዚ ናይ ግሎባል ኢኮኖሚ ዘሎ ፅልዋ፣ እዚ ናይ ኩነታት ገሊፅካ ኢኻ፣ ምግላፅ እኳ ድሓን ውስኽ ከተብለሉ። ከመይ ዝበላ ሃገራት እየን ከ ብጣዕሚ ክህሰያ ተኽእሎታት ኣሎ ትብለን ሃገራት? ብፍላይ ናይ ቪየትናም ከም ዝረኣኻዮ፣ ከም ሃብታማት ኣይኮናን፣ ከም በዓል ቻይና ዓይነት ምስ ኣሜሪካ ፅቡቕ ርክብ እዮም ጀሚሮም ዘለዉ፣ ራይት? ንኣብነት ኣፕል ካብ ቻይና መፂኦም ንብረቶም ኣብ ቪየትናም ከም ዝስራሕ ገለ ገይሮሞ ነይሮም። ብዙሓት ከም በዓል ናይኪ ድየን ገለ ካብኡ የምፃ እየን። ስቲል ንዐን ከዓ ብዙሕ ፐርሰንት ከነኽፍለን ኢና ይብሉ ኣለዉ። እቲ ታሪፍ ዳርጋ 80 ፐርሰንት፣ 90 ፐርሰንት እዩ፣ ብፍላይ ናቶም ማለት እዩ። ኣንኤክስፔክትድ፣ ዋላ እቶም ደገፍቱስ ሰንቢዶም እዮም፣ እቶም ኢኮኖሚስት ወይ ናይ ቁጠባ ኣፍልጦ ዘለዎም ማለት እዩ። ሶ ናትካ ሓሳባት ከ ከመይ እዩ? ኣብቲ ናይ ኢኮኖሚስት ዓይነት ሃገራት እየን ብፍላይ ክህሰያ ዝኽእላ ዝብል እምነት ኣለካ? ያ፣ ሕጂ እቲ እንታይ ኢና ኣብ ክቋርፀካ ድሓን፣ ናይ ሃገራት እንታይ ኣእትወና ክትብሉ ትኽእሉ ኢኹም። እቲ ኢኮኖሚ ኩሉ ግዜ ምስ ቁጠባ፣ ምስቲ ገንዘብ ነዋፍረሉ ዘለና፣ ምክንያቱ ንሕና ሜንሊ ንዛረበሉ ዘለና ኣብዚ ክሳብ ወፍሪ ክሳብ ዝኾነ፣ ኣበይ ሃገራት ከነዋፍር ንኽእል፣ ከመይ ዝበለ ሴክተር ወይ ኢንዱስትሪ ከነዋፍረሉ ንኽእል፣ ኣብ ቴክኖሎጂ ድዩ፣ ኣብ ክሪፕቶ ካረንሲ ድዩ፣ ኣብ ናይ ሪቴል ድዩ፣ ቁሩብ ሓሳባት ወሲድና መታን ከነዋፍር ክሕግዘና እዩ ማለት እዩ። ኦኬ፣ ቀፅል ሳሚ። ብጣዕሚ ኣገዳሲ እዩ፣ ኣዝዩ ኣገዳሲ እዩ። ከምዚ እንተ ደኣ ኢንቨስተር ኮንካ፣ ኢንቨስተር እንተ ደኣ ኮንካ፣ ናይ ቪየትናም ኣብ ቁጠባ ባይ ዘ ወይ ኩሉ ነገር ምስ ኩሉ ነገር ዝተኣሳሰረ እዩ። ኩሉ ነገር ሲ everything relates to everything ማለት እዩ። ሕጂ ከምዚ ናይ ሓንቲ ሃገር ኣየገድሰንን እዩ ክትብል ኣይትኽእልን ኢኻ፣ ብፍላይ ኣብ ዲጂታል ኢኮኖሚ፣ ኣብዚ ሕጂ ዘሎ ዲጂታል ኢኮኖሚ ሲ። ንኣብነት ትዝክር እንተ ደኣ ኮንካ፣ ናይ ጃፓን ምውሳኽ ናይ ኢንትረስት ሬት ሲ፣ እዚ ካሪ ትሬድ ዝበሃል ብዌስተርን ዝካየድ ዝነበረ፣ ካብ ጃፓን ገንዘብ ተለቂሕካ ሽዑ ኣብ በዓል ኣሜሪካ ወይ ከዓ ኣብዚ ናይ ዌስተርን ኣምፂኻ ዝግበር ዝነበረ መኽሰባት ንዕኡ ከመይ ፀሊዎ ርኢኻ ኢኻ። ኣብ ጃፓን እቲ ኢንትረስት ሬት ተወሲኹ ምሽ? ኣብ ኣሜሪካ ግን ክንምንታይ ዕንወት ኣምፂኡ ርኢኻ ኢኻ ምሽ? ዝክሮ ትኸውን ኢኻ። Yeah, for sure. እወ፣ ስለዚ ኩሉ ነገር ምስ ኩሉ ነገር ዝተኣሳሰረ እዩ ኣብ ቁጠባ። ሕጂ ናይዘን ሃገራት እዚኣተን እንተ ደኣ ከመይ እቲ ሃስያ እንተ ደኣ ክንብል ኮይና፣ 34% ንኣብነት ኣብዚ ክነብሎ ኢና ናይ ሃገራት ኣሎ ኣብዚ ክስታይ ዝገበርክዎ ማጆሪቲ ናይ እንታይ ኢኻ ትብሎ? ኣብዚ ኣሎ፣ ያ፣ ማጆሪቲ ናይ ኣሜሪካ ትካላት ሲ ኣብ በዓል ኣፕል ዝኣመሰላ፣ ከም በዓል ኣፕል ዝኣመሰላ፣ ከም በዓል ተስላ፣ ኣማዞን፣ ዎልማርት፣ ናይኪ፣ ካብ ቻይና ንኣብነት ማለት እዩ፣ ናይ ቻይና ማኑፋክቸሪንግ ኣፕል ከባቢ 78% ኣብ ቻይና እዮም ዘፍርይዎ። ተስላ ከባቢ 50% መካይኖም ኣብ ቻይና እዮም ዘፍርይዎ። ኣማዞን ከምኡ እቲ ፕሮዳክታቶም ብምሉእ። ዎልማርት፣ ናይኪ፣ ኤንቪድያ፣ ታርጌት፣ ኢንተል፣ ጀነራል ሞተርስ፣ ፎርድ፣ AMD እዚኦም ብምሉኦም ኣብ ቻይና፣ ካብ ቻይና እዩ ዝፈሪ እቲ ናቶም ምህርቲ ማለት እዩ። ማጆሪቲ ሲ ካብ ቻይና እዩ ዝፈሪ። ሕጂ ከምዚ እቲ ሃስያ በዓል መን ሃገራት እየን ክህሰያ እንተ ደኣ ኢልና፣ ከም በዓል ቻይና ዝኣመሰላ ኣነ ብዝግባእ ተዳልየናሉ ጸኒሐን ኢለ እየ ዝኣምን። ከምዚ ልዑል ዝኾነ ሃስያ ክወርደን እዩ ዝብል ሲ የብለይን። ኢንፋክት ኣብ ሾርት ተርም እቲ ዝለዓለ ሃስያ ክወርዶ ዝኽእል ኣብዚ እዋን እዚ ኢለ ዝኣምን ኣነ ዩናይትድ ስቴትስ እዩ። ናይ ዩናይትድ ስቴትስ ኮንሱመር ማርኬት እሱ እቲ ዝለዓለ ሃስያ ኤክስፒሪየንስ ክገብር ዝኽእል። ምክንያቱ ኩሉ እቲ ኢምፖርት ዝግበር ካብ ደገ እዩ ጸኒሑ፣ ኣፍራይነት ዋላ ሓንቲ ይጸንሐን። ስለዚ ምስ ኣተወ እቲ ዝውስኽ ፐርሰንት፣ 10% ይኹን 20% ይኹን 30% ይኹን ናብቲ ዓሚል ኣብ ኣሜሪካ ዘሎ ዓሚል ንዑ እዩ ክውስኾ መወዳእቱ። መወዳእቱ እቲ ዝኸፍሎ ስተ ዓሚል እዩ። ኮንሱመር፣ የስ። ወርኪንግ ክላስ እዩ በቃ መወዳእቱ ዝኸፍሎ። ንሕና ኢና ንኸፍሎ፣ እቲ ኮንሱመር ዝበሃል ወይ ከዓ እቲ ዓዳጊ። ምክንያቱ ኤንቪድያ ምስ ኣእተዎ ሲ ነተን ምህርቲ ልክዕ 30% እንተ ደኣ ታሪፍ ዝኸፍሎን ሃልዮም ኮይኖም ልክዕ 30% ኣይክኸውን እዩ። ምክንያቱ መዓት ሪታይሌሽን እዩ ክካየድ፣ ሕጂ መዓት ኔጎሽዬሽን እዩ ክካየድ። ንሕና ከዓ ክንድዚ ጌርና ኣለና፣ ንሕና ከዓ ክንድዚ፣ ንሕና ከዓ ክንድዚ እንዳተባሃለ እዩ ክካየድ። ከምዚ ቀዋሚ ይኮነን እቲ ናይ ታሪፍ ፖሊሲ ዘሎ ማለት እዩ። ስለዚ ቀንዲ ዝህሰ ኣብዚ እዋን እዚ ኢለ ዝኣምነሉ ኣነ ናይ ዩናይትድ ስቴትስ ወርኪንግ ክላስ ኣሜሪካን እሳቶም እቶም ቀንዲ ዝህሰዩ፣ ኣብ ሾርት ተርም እቶም ቀንዲ ዝህሰዩ ንሳቶም እዮም ኢለ እየ ዝኣምን ማለት እዩ። Yeah, I believe so too. ኣነ ከማን ከምኡ ኢለ ይኣምን። ታንኪ ሰሚ። ያ፣ ከም ዝሪኦ ዘለና ጎልድ እዩ ኣሕዋት። ጎልድ ከምዚ ኢሉ ኣብ ውሽጢ 4-5 ዓመታት ዳብል ከይዱ፣ by the way፣ 100% profit within 5 years፣ ኣብ ውሽጢ 5 ዓመታት ማለት። This is crazy. 2020 ከባቢ 140 ገለ ዝነበረስ 280 ከይዱ ናይ ጎልድ ኣብዚ ንሪኦ ዘለና። ራይት። ከም በዓል ተስላ ከዓ ኦፍ ኮርስ ኣብኡ ኮፍ ኢሉ፣ I think ኣብቲ ሽዑ ግዜ ኣብቲ ዝነበረ ዋጋ እዩ ዘሎ፣ ብዙሕ ለውጥታት ኣይገበረን ማለት እዩ። ሳሚ፣ ሼር ክገብረልካ ኣብኡ ከለኹ ዝበዝሑ ካብ ፈልጡኻ ኮን እዮም። 400 ኣቲና ኣለና ኣሕዋት። ካብዞም 400 ምናልባት ዋላ 20 ዘይፈለጥኩሞ እንተነይርኩም፣ ሳሙኤል ዑቕባይ ናይ ክሪፕቶ ይኹን ናይ ስቶክ ማርኬት ትምህርቲ ዘብ፣ ብፍላይ ከም ትሪእዎ ዘለኹም ብዙሕ ሓሳባት ክንከስበሉ ንኽእል ሓውና፣ ኣብዚ ዩቲዩብ ከድኩም ፎሎ ግበርዎ። ኮርስ ትወስዱ ዘለኹም ከዓ ትምህርቲ ኣለኩም ማለት እዩ። ሓፈሻዊ ግን ንሕና ኣብኡ ከድኩም ፎሎ ግበሩ። ሳሙኤል ዑቕባይ ኢልኩም ጸሓፍ ከም ትሪእዎ ዘለኹም። ሼር ኮይኑ ዝሓቂ ነው። እወ፣ እወ። ያ፣ ኣብኡ ከለኹም ኣብልዎ። ነዚ ሓጋዚ ኮይኑ ተረኺብኩሞ ኣብኡ ከለኹም ሼር ግበርዎ። ታንክ ዩ። ኣነ እውን ነቲ ናትካ ፕሮግራማት ክከታተሉ ኣዝየ ዘተባብዕ፣ ብጣዕሚ እየ ዘተባብዕ። ምክንያቱ ብርሂን ዘምፅኦ ፕሮግራማት ብፍላይ ኣብ ፋይናንሻል ማርኬት፣ ሪል ስቴት፣ ኣብ ስቶክ፣ ኣብ ክሪፕቶ፣ ዳታ ቤዝድ ዝኾነ ፕሮግራማት ስለ ዘምፅእ ሲ I highly recommend ንፊደል ፋይናንስ ሳብስክራይብ ክገብሩ ማለት እዩ። I highly recommend. ታንክ ዩ፣ ታንክ ዩ ሳሚ። So ከምዚ ዝረኣኻዮ ከም በዓል ቻይና ሓያላት እየን፣ ተዳልየናሉ ኣለዋ ትብል ኣለኻ። ኦረዲ ከዓ ሪታሊየት ክንገብር ኢና ብሎ፣ ኤኒዌይ ግብረ መልስስ ክህቡ እዮም። ራይት፣ UK ከባቢ 400 ዝኣክል ፔጃት፣ ገጻት ናይ መጽሓፍ ንበሎ ማለት እዩ፣ ናይ US ዝኾነ ንብረታት ወይ ጉድስ ካውንተር ታሪፍ ወይ ከዓ ሪታሊየት ንምግባር ኣዳልዮም ኣለዉ። እዚ ከምዚ ኣቀዲምካ ክትገልፆ ዝፀናሕካ ትሬድ ዋር ባይ ኩናት እዩ። ብትሬድ በዚ ሸቀጥ ገይሮም ዝተፈላለየ ነቲ ግሎባል ከዓ ኦፍኮርስ ፅልዋ ክገብረሉ እዩ። ግሎባል ሳፕላይ ቼን ንሪኦ ዘለና ከም ኣዋፈርቲ መጠን ብዙሓት ቢዝነስ ዘለና ሰባት ኣለና ኣብዚ፣ ብዙሓት ኣዋፈርቲ ከዓ ዝበዛሕና ዳርጋ 98፣ 97፣ 99 ሚእታዊት ክንከውን ንኽእል ኢና። እንታይ ዓይነት ስትራተጂ ተጠቀምና ክሕግዘና ይኽእል ዝብል ሓሳባት ኣለካ። ኣነ ናተይ ኣቀዲመ ኢለዮም እየ፣ ዳርጋ 20 30 ሚእታዊት ዓይነት ገንዘብ ቁሩብ ሴቭ እናገበርካ ተፀኒዕካ ከምዚ ዝበልካዮ ክራሽ ከጋጥም እዩ፣ ንቡር እዩ፣ ኩሉ ግዜ ዘጋጥም እዩ። ምስ ወረደ ሽዑ ገዚእካ ክትጥቀመሉ ትኽእል ኢኻ። ከም ንኣብነት ናይ ሓዋላ ዝሰርሑ ተኮይኖም ክፈልጥዎ ክእሎም እዚ፣ ምክንያቱ ዶላር ሎሚ ከሲሩ ኣሎ፣ ዝኸስረሉ ምክንያታት ከዓ ክንዛረበሉ ፀኒሕና። ዝቁጠባ ብጣዕሚ ፅልዋ ክገብረሉ፣ ቢዝነስ ንኣብነት ኢምፖርት ኤክስፖርት ዝገብሩ ከዓ ብጣዕሚ ብዙሓት ኣሕዋት ኣለውና። ብከመይ መገዲ ክንዳለወ ወይ ከዓ ኣዳፕት ክንገብር ኣለና ትብል? ምክንያቱ ኣነስ ካብ ኤርትራ መፅየ ኣብ ኢንግላንድ፣ ኢንግላንድ ዓዲ ቁሪ እዩ። I have to adapt፣ ክቅይሮ ኣይክእልን እየ ንስራይ። ዝበዝሓ ትካላት ከዓ ከምኡ ክገብራ እየን፣ ኣዳፕት ክገብራ እየን። በዓል ኣፕል ከባቢ 500 ቢልዮን ዝኣክል ገንዘብ ኣብ ማኑፋክቸሪንግ ኣብ ናይ ኣሜሪካ ክነዋፍሮ ኢለን ኣለዋ፣ ከም በዓል መታ ኩለን ማለት እዩ። ባይዘወይ ንሱ ከምዚ ናይ ሪሰርችን ዲቨሎፕመንትን ዘዋፍሮ ዝነበረ እየን። ሪጋርድለስ ግን ንእሽተይ ክንምልእ ኢና ይብላ ኣለዋ ብካልእ ኣዘራርባ ማለት እዩ። እምበር ማኒፑሌትድ እዩ። ሶ ሳሚ፣ ከም ኣዋፈርቲ መጠንስ ብከመይ መገዲ ተተዳለና ወይ ብከመይ መገዲ ተተቀበልና ዝብል ሓሳባት ክህልወካ ይኽእል። I know ፋይናንሻል ኣድቫይዘር ኣይኮንና ኣሕዋት ኣብዚ፣ we just giving ናትና ኦፒኒየን፣ ንሕና ነዋፍሮ ንሕና ንጥቀመሉ ሜላታት እዩ። So yeah, feel free ሳሚ። ያ፣ ሕጂ እንታይ እዩ፣ ኩሉ ግዜ ከምታ ዝበልካያ be like water፣ ከም ማይ ኢኻ ትኸውን። ኩሉ ግዜ ነገራት ክመፅእ እንከሎ እስኻ ስታቲክ ኮንካ ደሪቕካ ዘይኮንካ ተጋጭኻ ክትስበር ወይ ከዓ ክትክርሸም ምስኡ ከም ማይ ትኸውን ማለት እዩ። ሽዑ ከም ማይ እንተ ደኣ ኮንካ፣ እቲ ፊሎዞፊ ናይ ብሩስ ሊ ከም ማይ ኩን እዩ ዝብለካ። ስለዚ ማይ ሪኢኻ ዝኾነ ነገር እንተ ደኣ ዓጊትዎስ በቲ ሓደ ገይሩ ይኸይድ ማለት እዩ። ሕጂ እንታይ ኢኻ ትገብር? ከምዚ ዓይነት ኩነታት ክመፅእ እንከሎ ብዝግባእ ተንብቦ ነቲ ኩነታት፣ ተፅንዖ፣ ኣፅኒዕኻ ኮምፕሊት ፓራዳይም እዩ ዝቕየር ዘሎ። እቲ ናይ ዓለም ትሬዲንግ ሲ ወይ ከዓ እቲ ናይ ዓለም ትሬድ ኣገባብራ ሲ ይቕየር እዩ ዘሎ ጠቕላላ። ከምዚ ሪማርካብል ገለ እዩ ወይ ከምዚ ፖይንት ኢን ሂስትሪ ገለ እዩ ዝግበር ዘሎ ሲ፣ ሓደ ግዙፍ ቦልድ ፖይንት ኢን ሂስትሪ ገለ ገለ እዩ ማለት እዩ። ከም ቀሊል ነገር ኣይኮነን። እንታይ እቲ መወዳእትኡ ዕላማ ናይዚ ዝግበር ዘሎ ታሪፍ? ንኣሜሪካ ደጊምካ ኢንዱስትሪያዊት ሃገር፣ ኢንዱስትሪያል ኔሽን ንምግባር እዩ ማለት እዩ። ራብዓይ ኢንዱስትሪያዊ ሰውራ ሲ ኣሜሪካ ከም ዝመርሖ ንምግባር። ነዚ ንምግባር ከዓ ክልተ ነገር ትገብር። ብጣዕሚ እዮም ማኒፕሌት ክገብርዎ ፀኒሖም። እቶም ምስ ኣሜሪካ ንግዲ ዝገብሩ ሃገራት ኣዝዮም ሓያላት እዮም። ብጣዕሚ እዮም ከዓ ማኒፕሌት ክገብርዎ ፀኒሖም። ኢቭን ነቲ ናቶም ካረንሲ እንዳዳኸሙ፣ ነቲ ናቶም ካረንሲ ምእንቲ ንናይ ኣሜሪካ ዶላር ንክኸስቡ ኢሎምስ ነቲ ናቶም ካረንሲ እንዳዳኸሙ ክሳዕ ክንድኡ ማኒፕሌት ክገብርዎ ፀኒሖም ማለት እዩ። ልክዕ ከምኣ እዮም ዝገብሩ ዘለዉ። ሕጂ ከዓ ኣሜሪካ እንታይ ይገብሩ ኣለዉ? ትሬድ ዎር፣ ትሬድ ዎር ጌርካ ነተን ፋብሪካታት ንኩለን ናብ ኣሜሪካ ትመልሰን፣ ንዶላር ከዓ ብተዛማዲ ኣዳኺምካ፣ እስኻ ኤክስፖርት ኣብ ትገብሮ ሲ ብብዝሒ ከም ዝሽየጥ ትገብሮ። ዋላ ንዶላር እውን ኢንቴንሽናል የዳኽምዎ እዮም ዘለዉ። ኢንቴንሽናል ኮነ ኢልካ ማለት እዩ። ልክዕ ከምቲ እቶም እሶም ከዓ ዝገብሩ ዝነበሩ። ነቲ ናቶም ካረንሲ ኣዳኺሞም እዮም ነቲ ናይ ኣሜሪካ ዶላር ዝእክብዎን ዝግሕጥዎን ነይሮም ማለት እዩ። ሕጂ at the same time እስኻ ንኸዓ ነቲ ናትካ ቁሩብ ኣዳኺምካ and ካልእ ካረንሲታት ንኸይገዝኡ ከዓ ወይ ከዓ ካልእ ካረንሲታት ገይሮም ንኸይሕዙ ከዓ ቢትኮይን፣ ማእከል ቢትኮይን ብምግባር ብተዛማዲ ወይ ዶላር ወይ ቢትኮይን ጥራይ ኣማራፂ ቀሪብካ ዝግበር ዘሎ ትሬድ ዋር ኢና ንርኢ ዘለና። ንሕና ሕጂ እንታይ ኢና ክንገብር ዘለና? ንሕና ክንገብሮ ዘለና ነገር ዳይቨርሲፊኬሽን ይበሃል። ዳይቨርሲፋይ ኢና ንገብር ማለት እዩ። ቅድሚ ሕጂ US ስቶክ ማርኬት እቲ ዝዓበየ ኣቴንሽን ሂብና ንሰርሓሉ ዝነበርና ፋይናንሻል ማርኬት እዩ። ኣብ ሰዓት እዚ እሱ ዳይቨርሲፋይ ክንገብር ሰዓቱ ኣኺሉ ኣሎ ማለት እዩ። ቀዳማይ ዳይቨርሲፋይ ንገብረሉ ናይ ዩሮፒያን ስቶክ ማርኬት እዩ። ዩሮፒያን ስቶክ ማርኬት ሕጂ ካብ ቅድሚ ሕጂ ርኢናዮ ብዘይንፈልጥ መገዲ ናይ ኤውሮጳ ሓድነትን ውህደትን ን ትንሳኤን ኢና ንርኢ ዘለና ሕጂ። ብሰንኪ እዚ ናይ ኣሜሪካ ንሪኦ ዘለና እቲ ኩናት ኣብቶም ብፆቶምን፣ ሄንሪ ኪሲንጀር ከምኡ እዩ ዝብል። ናይ ኣሜሪካ ብፃይ እንተ ደኣ ኾንካ፣ ናይ ኣሜሪካ ፀላኢ እንተ ደኣ ኾንካ፣ ከምዚ መወዳእትኡስ ክትጠፍእ ኢኻ። ፈታዊ እንተ ደኣ ኮንካ ግን ግድነት ኢኻ ክትጠፍእ ገለ እዩ ዝብል ማለት እዩ። ከምዚ ብሓፂሩስ ረብሓ እምበር ዝምድና ዝበሃል የለን ምስ ኢምፓየርስ። ምስ ኢምፓየርስ ኩሉ ግዜ ከምኡ እዩ። ምስ እምበራጦርያታት ዋላ ሮማን ኢምፓየር እንተ ደኣ ርኢናዮ፣ ዋላ ፐርዥያን ኢምፓየር፣ ዋላ ምስ ካልእ፣ ዋላ ቻይኒስ ኢምፓየር ኣብ ዝነበረሉ ግዜ እውን ኢምፓየራት ኩሉ ግዜ ናይ ሓባር ከምዚ ኤኒዌይስ እሶም ጥራይ ኢምፓየር ኮይኖም ክቕፅሉ ንዘለኣለም ነማይት ዓመታት እዮም ዝደልዩ። ንዖም ሓዎም ዶ ዋላ ብፃዮም ዝበሃል ነገር የለን ማለት እዩ። ሕጂ ንሕና ዳይቨርሲፋይ ክንገብር ክንክእል ኣለና። ናብ ናይ ኤውሮጳ ስቶክ ማርኬት፣ ናብ ናይ ኤውሮጳ ETFs ዳይቨርሲፋይ ክንገብር ክንክእል ኣለና። ኣብ ኤውሮጳ ዘሎ ማርኬት ሕጂ ሰዓቱ እዩ ክንሪኦን ንዕኡ ክንፍትሾን ንዕኡ ኣብኡ ኢንቨስት ክንገብርን ሰዓቱ እዩ። ካልኣይ ዳይቨርሲፋይ ናብ በዓል መን? ናብ ክሪፕቶ፣ ለሰይ ከም በዓል ቢትኮይን ዝኣመሰለ፣ ከም በዓል ቢትኮይን ዝኣመሰለ ካብ 20 ክሳብ 30% ሪተርን ኦፍ ኢንቨስትመንት ኣለዎ ዓመታዊ። ኣብ በዓል ቢትኮይን ዝኣመሰለ ዳይቨርሲፋይ ምግባር። ሳልሳይ ሴክተር ምቕያር፣ ሴክተር ምቕያር፣ ሴክተር ስፐሲፊክ ኢንቨስተር ምዃን። ሴክተር ስፐሲፊክ ኢንቨስተር ክትከውን ክትክእል ኣለካ። ንኣብነት ኣብ ሰዓት እዚ ዝህሰዩ ዘለዉ ካብ ኣሜሪካ ወፃኢ ዘፍርዩ ዘለዉ ስቶክስ እዚኣቶም ክሳዕ እንታይ እዩ ዝኸውን እንዳተኸታተልካ ፀኒሕካ ካብኦም ሴክተር ክትቅይር ክትክእል ኣለካ ማለት እዩ። ያ ሴክተር እንዳቀየርካ ኢንቨስት ክንገብር ክንክእል ኣለና። ራብዓይ ከ ካሽ ምሓዝ፣ ካሽ ምሓዝ። ኦፍኮርስ ካብ ዝሓለፈ ዓመት ኣትሒዝና እውን ከምኡ ንብል ነርና፣ ብርሂን ከምኡ ትብል ነርካ፣ ዋላ ኣነ እውን ከምኡ ብል ነረ ነቶም ኢንቨስተራትና። ካሽ ምሓዝ፣ ካሽ ምሓዝ ከዓ ናይ ካሽ ኢንፍሌሽን ምኽሳር ሓይሽ። ሓደ ሓደ ግዜ ካብ 20 30%፣ 40% ገለ በዚ ማርኬት ትህሰ፣ ናይ ካሽ ኢንፍሌሽን 7% ድዩ 6% ንዐን ጥራይ ጎዲልካሲ ካሽ ሒዝካ ፀኒሕካ፣ then በቲ ካሽ ዋንስ እቲ ዘሎ ማርኬት ብሊድ ኣውት ምስ ገበረሲ ኣብ ቦቶም ክትገዝእ ምፍታን ማለት እዩ። እዚ in my opinion ከም ስትራተጂ ክንጥቀመሉን ክንረብሓሉ ንኽእል ኮይኑ ይስምዓኒ ማለት እዩ። ንኻልኦት ክሳራ ክኸውን ከሎ ነቶም ካሽ ሒዞም ዝፀንሑ ግን ከምዚ ዓይነት ኦፖርቹኒቲ ፀጋ እዩ ማለት እዩ። ካብ ዝሓለፈ ክልተ ዓመታት ሒዙ ዋረን ባፈት 250 ገለን ቢልዮን ዶላር ካሽ ኢን ቦንድስ ሒዙ ኣሎ ንብል ነርና ማለት እዩ። እንታይ እዩ እቲ ፈሊጥዎ ስለ ዝኾነ ነዚ ታሪፍ ፈሊጥዎ ዘይኮነስ ሳምሃው ናይ US ስቶክ ማርኬት በቃ ብጣዕሚ ኦቨርፕራይስድ ከም ዝኾነ ሲ ብዙሕ ግዜ ንዛረብ ነርና ኢና ማለት እዩ። ንሎንግ ተርም ስቲል ፀገም የብሉን፣ ግን እቲ ዳይቨርሲፊኬሽን እቲ ዝዓበየ ብልጫ ኮይኑ ይስማዓና ኣብ ሰዓት እዚ ኤንድ ካሽ ምሓዝካ። ያ ፅቡቅ ነጥቢ፣ ታንክ ዩ። ብጣዕሚ ንፁር ዝኾነ ከም ዝብልካ በርክሻየር that's the only one positive ዝኾነት፣ by the way ሓንቲ ካብተን ውሑዳት እያ። Let me find where it is. በርክሻየር ያ። ኦኬ፣ ኣብዚ ዳልያ ነርስ ክመፃ ንወፅንሕ ኢለ። ኣብዚ ከም ትርኢ ዘለካ ሳሚ፣ I think እንዳወዳእና ኢና ኣሕዋት፣ ምሳና ምፅናሕኩም ልቢ እናመስገና ላይክ ላይክ ግበርዎ ከለኹም። ከም ትርኢ ዘለካ ሳሚ ቦንድ ብጣዕሚ ይጎድል ኣሎ። ሕጂ እንታይ ዝብሉ ብዙሕ ዝሰማዕኩ እዩ by the way ካብ ኤክስፐርትስ ክኢላታት ማለት እዩ። ናተይ ሓሳባት ዋላ ሸር ገብሮ ክእል። ናቱ ዕላማ ድሕሪ 6 ወርሒ እቲ ናይ ኣሜሪካ ዘለዎም ልቕሓት ክኸፍልዎ ኣለዎም። ኦኬ፣ ልቕሕ ኣለዎም፣ ብዙሕ ልቕሕ እዩ ዘለዎም፣ ክኸፍልዎ ኣለዎም። ሕጂ ክኸፍልዎ እንተኮይኖም እሱ ከዓ ቢዝነስ ማን እዩ ከምቲ ንፈልጦ ማለት እዩ። እዚ ቦንድ ልዑል እንተኮይኑ ክልተ ኣማራፂ እዩ ዘለዎ፣ ወይ ኩሉ ክኸፍሎ እዩ ወይ ዲፎልት ክገብሩ እዮም ወይ ከዓ ሪፋይናንስ ክገብርዎ እዮም እቲ ዕድኦም። ኦኬ፣ ሓድሽ ዕዳ ገይሮም ክትክእዎ ማለት እዩ ብካልእ ኣዘራርባ ሪፋይናንስ። ራይት፣ ሶ ከም ንሪኦ ዘለና ናይ 10 ድዩ ናይ ክንደይ ዓመት እዩ ዘሎ፣ ናይ 10 ዓመታት ሕጂ ወሪዱ ኣሎ ንሪኦ ኣለና፣ ናብ 4 ወሪዱ ማለት እዩ። ሕጂ ካብ ብ5% ሪፋይናንስ ክገብሮ ከለካ ብሕፅር ዝበለስ ብ5% ዶ እቲ ልቓሕካ ክትከፍለሉ ዓመታዊ ወላስ ብ3% እዩ? ሕጂ ናቱ ዕላማ ናይ ማርኬት ኣይገድሶ ናይ ካልእ ኣይገድሶ እቲ ናይ ዕዳ ከጉድሎ፣ እቲ ሪፋይናንስ ክገብር ከሎ መታን ልክዕ ከምዚ ገዛ ክትገዝእ ከለካስ ብ4% ብ7% ትከፍሎ በበይኑ እቲ ኢንትረስት ማለት እዩ። ንዕኡ ከውሕዶ ማርኬት ክራሽ ክገብር ኣለዎ። ማርኬት ክራሽ ምስ ገበረ ኣንኤምፕሎይመንት ክበዝሕ እዩ። ኣንኤምፕሎይመንት እንተበዚሑ ኢንተረስት ሬት ክቆርፅሉ እዮም ዝብሉ ብጣዕሚ ብዙሓት ኤክስፐርትስ እየ ሰሚዐ ዘለኹ። ባይ ዘ ወይ ኢንተረስት ሬት ክቁረፅ እንተኮይኑስ ኢኮኖሚ ናይ ኣሜሪካ ክዝሕል እዩ ዘሎ፣ ሓቂ ዶ? ኢንፍሌሽን ግን በንፃሩ ክድይብ ኢና ንሪኦ። ያ፣ በንፃሩ ግን ንሪኦ ዘለና is opposite። ምክንያቱ እዚ ታክስ ንኢንፍሌሽን ናይ 1.5 ክሳብ 2% ክወስኸሉ ከም ዝኽእል ከዓ እቶም ኤክስፐርት ይዛረቡ። ሕጂ ብጣዕሚ ተጋጭኒ፣ ወላ ኣነ ብጣዕሚ ተጋጭኒ እቲ ሓሳባት ማለት እዩ። ስለዚ ናብ ስታግፍሌሽን ከማን ክወስድ ከም ዝኽእል ብዙሓት ይዛረቡ እዮም። So ከምዚ ዝበልካዮ I think ንፁር እዩ። ካሽ መሓዝ፣ እቲ ምዝናቕ፣ ብፍላይ ዕዳ ጌርካ ዝውፈረሉ ግዜ ኣይኮነን። ከይዋፈርና ጠጠው ምባል ዘይኮነ፣ ኣትሊስት ካብቲ ሒዝናዮ ዘለና ካሽ ከባቢ 20% ድዩ ገለ ዋፈርና ተኸይድና ብጣዕሚ ክሕግዘና ዘሎ ተኽእሎታት ብጣዕሚ ልዑል እዩ ማለት እዩ። So በንፃሩ ከም ዝሪኦ ዘለና ሳሚ፣ TLT ከዓ ኣንፃሩ ማለት እዩ። እቲ ቦንድ ፕራይስ ናይ ቦንድ ይውስኽ። ብዙሓት ሰባት እንታይ ዝገብሩ ዘለዉ እዮም? ልክዕ ከምቲ ኣብ ጎልድ ዘዋፍሮ ዘለዉ ፈሪሖም ኣብቲ ዕዳ ገዝኡ ኣለዉ ማለት እዩ። ብካልእ ኣዘራርባ ዕዳ ክገዝኡ ከለዉ እቲ ዕዳ ዋግኡ ይውስኽ፣ እቲ ቦንድ ይልድ ከዓ ዋግኡ ይጎድል ማለት እዩ። ባይ ዘ ወይ ተርሚኖሎጂ ቃላት ከዓ ብርትዕ ክብሎም ይኽእል እዩ ንዝበዝሑ፣ እቲ ናይ ኢኮኖሚ ኣሰራርሓ ስለ ዝኾነ። ግን ብዙሕ ነገራት ዘይፈለጥናዮ ኣሎ ማለት ኣብ ዝመፅ ዘሎ 6 ወርሒ እንዳነፀረ እንዳነፀረ ክንፅረልና ዝኽእል ማለት እዩ። ምክንያቱ ከም ዝበልናዮ ቢትኮይን ስካም እዩ ክብል ፀኒሑ፣ ቢትኮይን is the best ክብል ከሎ፣ ኣነ ፍቅሪ እየ ዝደሊ ክብል ከሎ፣ ኩናት ክጅምር ከሎ ይስለ ከምዚ ናይ ዌዘር ናይ ኢንግላንድ ከዓ ከምኡ እዩ። ፅቡቅ ኩነታት ኣየር ፅሪእካዮ ማይ ይሃርም፣ ማይ ክሃርም ፀኒሑ ፀሓይ፣ ከምኡ እዩ ናይ ኢንግላንድ ማለት እዩ። It's a bit confusing እዩ። ዓቕሊ ምግባር ከድሊ እዩ። ብዙሕ ምሽርሻር ግን ዘድሊ ኣይኮነን። ኩሉ ግዜ ን5 ዓመት 10 ዓመት ኢልና ኣተኪርና ክንዋፍር ከለና ዓቕሊ ከድልየና እዩ። ስለዚ ዲክሲ ከባቢ 1.5፣ 1.6% ጎዲሉ ንሪኦ ኣለና። እዚ ከዓ DXY ከዓ ወይ ከዓ ዶላር ማለት እዩ፣ ምስ ካልእ ነገራት ክወዳደር ከሎ። እዚ ከዓ ንኢኮኖሚ ብሓፈሻ ሕማቕ ኣይኮነን፣ ነቲ ስቶክ ማርኬት ማለት እዩ። እቶም ኣብ ካልእ ዓዲ ዘለና ዘዋፈርና ክሃስየና እዩ ንግዚኡ። ምክንያቱ ናይ ባዕሉ 10% ክጎድል ከሎስ ካብ ብካልእ ገንዘብ ኣዋፊርና ዘለና ናይ 10% ክጎድለና እዩ ማለት እዩ። ስለዚ ብጣዕሚ ፅልዋ ይገብረሉ ከም ዘሎ ይርዳእና እዩ። ግን ሆፕፉሊ እዚ እቲ ሎንግ ተርም ዕላማ እውን ንዶላር ዊክን ንምግባር እዩ ማለት እዩ። Yes, yes. ናይ ትራምፕ ኣድሚኒስትሬሽን ከምኡ እቲ ዕላምኡ። በቃ ንዕኡ ሲ እንዳ ኣድከምካ ሽዑ ኣብቲ ኤክስፖርት ትገብሮ ዝለዓለ ተራ ክህልወካ ምኽኣል ማለት እዩ። እቲ ኤክስፖርት ትገብሮ ምህርቲ ሲ ብካልእ ሸርፊ ክዕቀን እንከሎ ሰባት ሲ ክገዝኡልካ ይኽእሉ እዮም፣ ሰባት ሲ ክገዝእዎ ይኽእሉ እዮም ማለት እዩ። ስትሮንግ ዳለር እንተ ኮይኑ ግን ኤክስፖርት ትገብሮ ምህርቲ ኣዝዩ እዩ ክኸብሮም ነቶም ካልኦት ባጤራታት ማለት እዩ። ከምኡ ገይሮም እዮም ማኒፕሌት ዝገብሩ ነይሮም እቶም ናብ ኣሜሪካ ኤክስፖርት ዝገብሩ ዝነበሩ ከም በዓል ቻይና፣ ቪየትናም፣ ካልኦት ካልኦት። ነቲ ናቶም ካረንሲ ሲ የድክምዎ ኮነ ኢሎም፣ ነቲ ናቶም ካረንሲ ሲ ኣድኪሞም ብቀሊል ከም ክስታይ ዝኸውን ገብርዎ ማለት። ስለዚ እቲ ኤክስፔክቴሽን ናትና ኢንፍሌሽን ናይ ምውሳኽ ኤክስፔክቴሽን እዩ ዘለና። ኢንፍሌሽን ሲ ንክውስኽ እዩ እቲ ናትና ክስታይ ማለት እዩ። ዕላማ። እቲ ትፅቢትና ማለት እዩ። ትፅቢትናስ ከምኡ እዩ። ኢንፍሌሽን ሲ እንዳወሰኸ ክኸይድ። ኢንፍሌሽን እንዳወሰኸ ግን ከም ዝበልካ ስታግፍሌሽን ከጋጥም ይኽእል እዩ። ስራሕ እንተ ደኣ ተዘይተፈጢሩ ስታግፍሌሽን ሲ ከጋጥም ይኽእል እዩ። ኢንፍሌሽን እንዳወሰኸ እንተ ደኣ ስራሕ ተዘይሃልዩ፣ ኣታዊ እንተ ደኣ ዘይሃልዩ ሲ ናብ ስታግፍሌሽን ገፅና ንኸይድ ማለት እዩ። ኤኒዌይስ ወፃኢታትካ ብጣዕሚ ምቁጣብ ወሳኒ እዩ ኣብ ሰዓት እዚ፣ ብጣዕሚ ወሳኒ እዩ። ወፃኢታትካ ምቁጣብ፣ ኣካይዳኻ ፅፉፍ ዝኾነ ኣካይዳ ምኻድ፣ ካሽ ሴቭ ምግባር ወሳኒ እዩ፣ ኣዝዩ ወሳኒ እዩ። ከምዚ ኣዝዩ ናብ ልዑል ዝኾነ ኣንሰርቴኒቲ ገለ ኢና ንኣቱ ዘለና ዳርጋ ክትሪኦ ትኽእል ኢኻ። ኣብ ሕጂ መዓት ብላድሸት ክህሉ እዩ ማለት እዩ፣ እዚ ኣንሰርቴኒቲ እዚ። ኣንሰርተንቲ እያ። ትኽክል፣ ትኽክል። ኣብ ኣለኹ ንእሽተይ ግራፍ ደልየሎም ኣለኹ ሳሚ። ኣብዚ ግን እንታይ ክሓተና ፀኒሑ ይረአ ለሊ ሓቂ ዶ? ሰርች እናገበርክ እንታይ ክብል ፀኒሑ ዶናልድ ትራምፕ ከምዚ ዝበሎ ማለት እቲ ጎልደን ኤራ ወርቃዊ ግዜ እዩ ናይ ኣሜሪካ። እዚ ከዓ እቲ ማኑፋክቸሪንግ ዝበሃል በዓል ቻይና ድዮ በዓል ቪየትናም ዘሎስ ናብ ኣሜሪካ ክምለስ እዩ ዝብል እምነት እዩ ዘለዎ ሓቂ ዶ? ዋላ እቲ ኢንቨስት ዝገብሮ ዘሎ ከዓ ከምኡ እዩ። ግን ማለት እዚ ዝብሎ ዘሎ ፅልዋታት ብፍላይ ኣብ ናይ ሎንግ ተርም ኣብቲ ናይ ግሎባል ኢኮኖሚ ብጣዕሚ ፅልዋ ክገብረሉ እዩ። ካልኣይ እንታይ ዘሰክፍ ከ ኣለኒ ኣብ ከለካ ድሓን ምናልባት ሓሳባት ሃሊካ ናታ ማለት እዩ ሳሚ። ትራምፕ ን4 ዓመታት እዩ ዘሎ ሓቂ ዶ? ብድሕሪኡ እቶም ካልእ ጉሩብ እንተመፂኦም ወይ ዲሞክራት ማለት ናይ እንዳ ኦባማ ወዲ ዓድና እንተመፂኦም እቶም ዲሞክራት ዝበሃሉ ማለት ክቕይርዎ መሰል ኣለዎም ሓቂ ዶ? እዚ ኩሉ 4 ዓመት ዝሃነፆ እዚ ኩሉ ማርኬት ክራሽ ገይሩ ትሬድ ኦፍ ገለ ካልኣይ ግዜ ሓድሽ ሕግታት ከዓ ከምፅኡ ይኽእሉ እዮም ሓቂ ዶ? So probably ግዝያዊ ከዓ ክኸውን ይኽእል እዩ እዚ ንሪኦ ኩነታት ማለት እዩ። ግዝያዊ ከዓ ክኸውን ይኽእል እዩ። ብጣዕሚ ፀገም ከምፃሉ ከዓ ተኽእሎታት ኣሎ ንሱ ማለት እዩ። ኣብዚ ስለ ዝሓተተኒ ቀፂለ እዚ ትራምፕ ዝውጥኖ ዘሎ ኣሜሪካ ዳግማይ ኢንዱስትሪያዊ ሃገር ናይ ምዃን ኣብ ደገ ዘለዋ ኢንዱስትሪታት ናብ ኣሜሪካ ናይ ምምላስ ኣብ ትዕዝብትታትና ኣብ ኣሜሪካ ተሰሪሑ። ኣብቲ ናይ ግሎባል ኢኮኖሚክስ ብጣዕሚ ፅልዋ ክገብረሉ ተኽእሎታት ኣሎ ዝብል እምነት ኣለካ ዶ ማለት እዩ ብሕፅር ዝበለ? የብለይን። ኣነ I don't think so። ትራምፕ ይኮንኩን ዝርኢ፣ ቶታል ትራምፕ ይኮንኩን ዝርኢ። ትራምፕ ን4 ዓመት እዩ። ኣነ እንታይ ዝብል እምነት እዩ ዘለኒ፣ ንዝቕፅል ዘሎ 20 ዓመት ሪፓብሊካንስ ንዋይት ሃውስ ተቋፃፂሮም እዮም ዝብል እምነት እዩ ዘለኒ ማለት እዩ። ትራምፕ ሰከንድ ራውንድ ናቱ፣ ሰከንድ ተርም ናቱ 4 ዓመት ክውዲ እዩ። እዚ ንሪኦ ዘለና ግን ናይ 4 ዓመት ነገር ኣይኮና ንርኢ ዘለና፣ ናይ 4 ዓመት ፕላን ኣይኮና ንርኢ ዘለና። እዚ ንሪኦ ዘለና ንዝሓለፈ 50 ዓመት ክኸይድ ዝፀንሐ፣ 50 ዓመት ክኸይድ ዝፀንሐ ኣዝዩ ብዙሕ ዓይነት ቅርፅታት ናይ ፋይናንስን ቁጠባን ፖለቲካን ናይ ኣሜሪካ ክቕየር ኢና ንሪኦ ዘለና ማለት እዩ። ልክዕ ከምዚ ኣብ ዝሓለፈ ምርጫ ከም ዝረኣናዮ እቶም ዲሞክራት ዝበሃሉ ናይ ኣሜሪካ ፓርቲ ሓደ ዝዓበየ ብድሆ ገጢሞም ርኢናዮ። ዋላ እውን ከምኡ እቲ ብድሆም ዘይተፈትሐ ብድሆ እሱ ከዓ እንታይ ናይ ሊደርሺፕ ብድሆ ኢሎም እዮም ዝገልፁ ዋላ እቶም ኤክስፐርት ናይ ኣሜሪካን ፖለቲክስ ዝከታተሉ። ዲሞክራትስ ናይ ሊደርሺፕ ብድሆ ገጢሞ ኣሎ፣ which is ዘይተዓርየ ያንግ ሊደርስ ኣብ ምምፃእ ድዩ፣ በቃ ብቑዓት ዝኾኑ መራሕቲ and ክሊር ዝኾነ ቪዥን ከዓ፣ ክሊር ዝኾነ ቪዥን ኣብ ምምፃእ ከምዚ ተሳዒሮም ዓይነት ወይ ከዓ ወዲቖም ዓይነት ማለት እዩ። እሳቶም ሕጂ እንተ ሪኢኻዮ ኣብ ናይ ኣሜሪካ ክስታይ፣ ያ፣ ኤክሰፕት ትራምፕ ጥራይ ኣብ መንጎ ኣትዮም ነይሩ እምበር ዳርጋ ን16 ዓመት ገለሲ እቶም ዲሞክራትስ እዮም ሒዞሞ ነይሮም ነቲ ዋይት ሃውስ። ካብ ቅድሚኡ ጆርጅ ቡሽ ንበል፣ ብድሕሪኡ ኦባማ፣ ባይደን፣ ኩሎም ዲሞክራትስ እዮም እዚኦም። ሕጂ ናተይ ሓሳብ እንታይ እዩ? ዝቕፅል ዘሎ 16 ዓመት፣ ዝቕፅል ዘሎ 20 ዓመት ሪፓብሊካንስ ኮንትሮል ክገብርዎ እዮም ንኣሜሪካ ዝብል እዩ። ንኣሜሪካ፣ ናይ ኣሜሪካን ፖሊሲ ሪፓብሊካንስ ኮንትሮል ክገብርዎ እዮም። ነዚ ከዓ ዝሓለፈ 10፣ 15 ዓመት ሰሪሖምሉ እዮም። ብጣዕሚ እዮም ሰሪሖምሉ፣ ፅዒሮም እዮም ሰሪሖምሉ እዮም ማለት እዩ። እዚ ማጋ ዝበሃል ሙቭመንት ቀሊል ሙቭመንት ኣይኮነን። It's not about only Trump ከዓ፣ ብዛዕባ ትራምፕ ጥራይ ኣይኮነን ማለት እዩ። ስለዚ ኤቭሪ ፖሊሲ ኣሜሪካ ሰንተርድ ዝኾነ፣ ኢቨን ሳምሃው እቲ ናይ ጸዓዱ ኣሜሪካ ሰንተርድ ዝኾነ ዓይነት ፖሊሲታት ኢና ክንሪኦ ማለት እዩ። ፕሮባብሊ ድሕሪ ትራምፕ ዋላ ጄዲ ቫንስ ምጻእ፣ ካብኡ ዝሕይሉ ካልኦት ከ ኣለዉ ናይ ሪፓብሊካንስ ዘዳለዎም ማለት እዩ። ሕጂ ኣነ I don't think so ከምዚ ዝቕጽል፣ ሕጂ እዚ ተቋሪጹስ ድሕሪ 4 ዓመት ከኣ ካልእ ፖሊሲ ይመጽእ እዩ ዝብል ግምት የብለይ። ንነዊሕ ዝኸይድ ፖሊሲ እዩ ዝብል ግምት እዩ ዘለኒ። That's why ንዕኡስ ሪስፔክት ክንገብሮ ክንክእል ኣለና እየ ዝብል ነቲ ፖሊሲታት ማለት እዩ። እቲ ፖሊሲ ዝመጽእ ዘሎስ ቀጻልነት ክህልዎ እዩ ዝብል እምነት ኣለካ ማለት እዩ። ቀጻልነት ክህልዎ እዩ፣ ኣይክቕየርን እዩ ዝብል ክስታይ እዩ። ኣይክቕየርን እዩ። ቶታሊ ክቕየር። ምክንያቱ እቲ ፖሊሲ ክንደይ ዓመታት እዩ ጸኒሑ፣ ባይ ዘ ወይ፣ ክንደይ ዓመታት ዝጸንሐ እዮም ብሓድሽ ነገራት ኦረዲ ሪፕሌስ ዝገብርዎ ዘለዉ። እዚ ኸ ነቲ ዕዳጋ ሰንቢድዎ ዘሎ ብሓፈሻ። ካልኣይ ከዓ ትራምፕ ከም ዝበልኩም ላዕሊ እንታይ ማሲ መልሓሱ ክቀያየር ስለ ዝረአ ከምኡ ከዓ ኣይፈቱን እዩ ዕዳጋ ብሓፈሻ ማለት እዩ። ኣብዚ ሴክተር ክንቅይር ትብል ጸኒሕካ ሳሚ፣ ኣነ ሕጂ እንታይ ዝብል እምነት ኣለኒ፣ እዚ ዕዳጋ ምውራድ ንኣብነት ቅድሚ ወርሒ ክልተ ወርሒ ድሕሪ ትራምፕ ኣብዚ ሓድሽ ዓመት ብፍላይ ወፍሪ ዝጀመሩ ነይሮም። ማሲ ኣብ ምንታይ ወፍሪ ተማረፅካ ሓሳባትካ ኣካፍለና ዝብሉ ማለት እዩ ካብቶም ኣባላትና። ሕጂ ብጣዕሚ ዘሸግረኒ ነይሩ፣ ምክንያቱ PE ረሾ ናይ ኩሉ እቲ ፕራይስ ብጣዕሚ ከቢሩ ነይሩ። በዓል ሮቢንሁድ በሎ፣ እቲ ንፈትወን ትካላት ከም በዓል MSTR በሎ፣ ኮይንቤዝ በሎ፣ ተስላ በሎ፣ ኩሉ እዚ ተስላ ከባቢ 400 ገለን ዝነበረሉ ማለት እዩ። ሕጂ ላዕሊ ስለ ዝነበረ ካልእ ኣማራፂታት ከዓ ኣይነበረናን። ሕጂ ግን እቲ ኣማራፂ ዕድላት ብጣዕሚ ይመፀና ኣሎ። ኣነ ሕጂ ድሌተይ ስቶክ ክመርፅ እኽእል እየ ማለት እዩ። ናተን ኤርኒንግ ሂበ፣ እተን ናተይ ፌቨሬት ወሪደን ኣለዋ፣ ከም ይወረዳን ኣለዋ፣ ክሳብ ስቲል ይወርዳ ኣለዋ። ግን ኣትሊስት ክትሪኦ ከለካ ሞር ዕድላት ይህበኒ ኣሎ። ሕጂ ኣብ ሞር ኣብ ምንታይ ግን ቻለንጅ ክትገብረሎም ትኽእል እያ ከም ዝብሎ ዘለዉ፣ ንኣብነት ኣብ ተስላ ዋፊሮም ዝነበሩ 480፣ 240 በፂሓ ኣላ ንበላ፣ ሕጂ 260 እያ ገላ ዘላ፣ 50% ጎዲላ ማለት እዩ። ከመይ ጌርና ሴክተር ክንቅይር፣ ኢንዱስትሪ ማለት እዩ። ንኣብነት ተስላ ገዲፍናስ ከመይ ጌርና ኣብ ናይክ ነዋፍር ወይ ኣብ ናይ ቻይና ኣሊባባ ነዋፍር፣ እዚ ዓይነቱ ሕቶ እዩ ዝሓትት ዘሎ። ምክንያቱ ኩሉ ግዜ ከዓ እንታይ ንብል ኢና፣ ዶላር ኮስት ኣቨሬጅ ንግበር ከዓ ንብል ኢና at the same time ማለት እዩ። ሕጂ I think ኣገዳሲ ሕቶ ኮይና ተሰሚዓትኒ እዚኣ ሳሚ። ምክንያቱ እንታይ እምነት ኣለና ኣነ፣ የስ DCA ክትገብር ኣለካ፣ ኩሉ ገንዘብካ ኣብ DCA ዘይኮነ ግን ሓድሽ ዓይነት ክስታይ ከዓ ክትጅምር ትኽእል ኢኻ። ምክንያቱ ብፍላይ ከም ዝበልና 30%፣ 40% ካሽ ሒዝና ተፀኒሕና፣ ገለ ክፋል ነቲ DCA እንዳገበርና እቲ ኳሊቲ ዝበልናዮ፣ ገለ ገለ ከዓ ካብቲ ዘሰክፈና ወይ ከዓ ካብቲ ብጣዕሚ መሪፅናዮ ዘለና ሓድሽ ወፍሪ ክንጅምር ንኽእል ኢና። ንኣብነት ቢትኮይን ኳሊቲ ፅቡቅ ክኸይድ ኢልና ሕጂ ከነዛንቕ እንተደለና ቢትኮይን ክነዋፍር ከም ተወሳኺ ቢትኮይን ክንመርፆ ንኽእል ኢና። ሓቂ ዶ? 10 ትካላት እንተነይርና 11 ንገብሮ ቢትኮይን ሓዊስካ ከም ትካል ነውፀራ ድሓን ንDCA ማለት። ክስታይ ናትካ ሓሳባት ከ ከመይ ትኾን ኣብዚኣ ሳሚ? ምክንያቱ እቲ ብዙሕ ጎዲልዎም ኣሎ ባይ ዘ ወይ ከም ዝበልኩ ካብዚ ዓመት ዝጀመሩ ኣብዛ ናይ 2025 ማለት እዩ። እወ፣ እንተ ደኣ ቀዲምና ኢንቨስት ጌርና ፀኒሕና እሞ ከዓ እንተ ደኣ ኣብ ሎስ ወይ ከዓ ኣብ ክሳራ እንተ ደኣ ሃሊና ኣማራፂ የብልናን፣ ግዜ ክንህብ ጥራይ ዘለና ማለት እዩ። As long as long term investors እዮም ዝሰምዑና ዘለዉ ኢለ ስለ ዝኣምን፣ ኣብነት ኣብ ኤንቪድያ ኣውፊርና ዝፀናሕና ኣብቲ ኦል ታይም ሃይ ኣብ ዝነበሮ፣ ተስላ ኣብቲ 400 ገለ ዝነበሮ ዘውፈርና ሰባት፣ ኣብ በዓል ፓለንቲር እውን ከምኡ፣ ኣብቶም ካልኦት ዘለዉ ናይ ሰሚኮንዳክተር ይኹኑ ናይ ቴክኖሎጂ ሴክተርስ ኣውፊርና ዝፀናሕና፣ እሶም ኣውፊርናሎም ዲና? ያ ጎዲሉ እንተ ደኣ ሃልዩ ዋላ ሓንቲ ንፀበ፣ ንፀበ ምሻሎ ኣማራፂ የብልናን። ሕጂ ንሕና ኣማራፂ የብልናን፣ ንፀበ ሎንግ ተርም ክሳዕ ዝኾነ እቲ ማርኬት እውን እንዳሓወየ ክኸይድ እዩ። As long as ከምዚ ኣሜሪካን ካምፓኒስ ክሳዕ ዝኾኑ ሲ ኣሜሪካ ሰንተር ዝኾነ። ኤኒዌይስ ሎንግ ተርም ሲ፣ ኣብ ሎንግ ተርም ዋላ ሓንቲ፣ ኣነ ጎልደን ኤጅ ኦፍ ኣሜሪካ መፂኡ ኢለ እየ ዝኣምን። ኣብ ሎንግ ተርም ማለት እዩ። እቶም ናይ ኣሜሪካ ትካላት ከዓ ተኻፈልቲ ናይቲ ጎልደን ኤጅ እዮም ማለት ወይ ከዓ ተቋደስቲ ናይቲ ጎልደን ኤጅ እዮም። ስለዚ ብዙሕ ዘሰክፍ የብልናን። ሕጂ እንተ ደኣ ኢንቨስት ንገብር ሃሊና ኮይንና ግን ሕጂ ዳይቨርሲፋይ ክንገብር ክንክእል ኣለና። ዶላር ኮስት ኣቨሬጅ ኣብኦም ጥራይ ዘይኮነሲ ኣብ ሓዱሽ ስቶክ ዳይቨርሲፋይ ክንገብር ክንክእል ኣለና። ሪሰሽን ፕሩፍ ዝኾኑ፣ ታሪፍ ሬዚስታንስ ፕሩፍ ዝኾኑ፣ ታሪፍ ሬዚስታንስ ዘለዎም ዓይነት ስቶክስ ኣብዚኦም ኢንቨስት ክንገብር ክንክእል ኣለና። ንኣብነት ሎካል ሰርቪስስ ኣለውና። ሎካል ሰርቪስ ሓደ ከም ዝበልና ናይ ዩሮፒያን ስቶክስ ኤንድ ኢንዴክስስ ናይ ዩሮፒያን ክንሪኦም ክንክእል ኣለና። ሕጂ ናይ ኤነርጂ ሴክተር፣ ናይ ቴክኖሎጂ፣ ናይ ሚሊታሪ ሴክተር፣ ናይዚ እንታይ ኢኻ ትብል፣ ኤነርጂ፣ ብጣዕሚ ኤነርጂ ሴክተር ብመገዲ ኒኩላር ኤነርጂ ይኹን ብገለ ይኹን ገለ ኤነርጂ ብጣዕሚ ሕጂ the next evolution ናይ ቴክኖሎጂ ኤነርጂ። ምክንያቱ እቲ AI ዝበሃል ግዙፍ ኤነርጂ እዩ ከድልዮ። ስለዚ እዚ ዓብ እንጀራ ፅበየና ኣሎ ንዓና ማለት ናይ ኤነርጂ ሴክተር። ሪል ስቴት ሓደ ካብቶም ናይ ታሪፍ ሬዚስታንስ ዘለዎም ኢንቨስትመንታት እዩ። ሪል ስቴት ዋላ ሓንቲ ታሪፍ ዝበሃል የብሉን ማለት ኣብቲ ዘለናዮ ኮይና ኢና ክስታይ ንገብር ዘለና። ዲጂታል ሶፍትዌር ሰርቪስስ እዚኣቶም ታሪፍ ዝበሃል የብሉን። ምክንያቱ ዘእትዎ ኢምፖርት ዝኾነ ዋላ ገለ ዝገብርዎ ምህርቲ የለን። ዲጂታል ፎርም እዮም ማለት እዩ። ዲጂታል ፎርም እዚኣቶም ከም በዓል ፓለንቲር ዝኣመሰሉ ዋላ ሓንቲ ፊዚካል ፕሮዳክት የብሎምን። ከም በዓል ማይክሮሶፍት ዝኣመሰሉ እዚኣቶም ዲጂታል ሶፍትዌር እዮም። ብፍላይ ምስ AI ፕላትፎርምስ ዝኸዱ ዓይነት ክስታይ ማለት እዩ። ዲጂታል ሶፍትዌርስ እዚኣቶም ክላውድ ቤዝድ፣ ሶፍትዌር ኣዝ ሰርቪስ፣ ሳስ ንብሎም፣ በቃ እዚኣቶም ጉግል ሳይበር ሴኩሪቲ ከም በዓል ጉግል ገለገለ ሃርድዌር ዘይኮኑ ቴክኖሎጂ ኮይኖም ሃርድዌር ዘይኮኑ ሶፍትዌር ዝኾኑ እዚኣቶም ሰርቪስስ ዋላ ሓንቲ የርብሑና እዮም ኣብ ሰዓት እዚ ማለት ታሪፍ ዋላ ሓንቲ ይገብሮም። ሄልስ ኬር ዝዓበየ ሴክተር ሄልስ ኬር ብፍላይ ዌስተርን ሲ ሄልስ ኬር ምሻሎ ልዑል ዝኾነ ዲማንድ ዘለዎ እዩ። ኤጁኬሽን ኤንድ ትሬኒንግ ከ ኣሎ። ኣብ ኤጁኬሽን ኤንድ ትሬኒንግ ዝግደሳ ዘበላ ምክንያቱ ሕጂ ኤጁኬሽን ኮምፕሊትሊ ተቐይሩ እዩ፣ ብAI እንዳኾነ እዩ ዝኸይድ ዘሎ። ስለዚ እተን ናይ ኤጁኬሽን ስቶክስ ዘለዋ ወይ ከዓ ናይ ኤጁኬሽን ቤዝድ ዘለዋ ሚኒስትሪ ኦፍ ኤጁኬሽን ብምሉኡ ሲ ዓፂኦሞ ኣሜሪካ። ምክንያቱ ኖ ሞር ኣድላይ ኮነን ስቕ ኢልካ እዩ ከዓ ትርጉም ዝበሃል ዘይብሉ እቲ ናቱ ብፕሮዳክት ናቱ ወይ ከዓ ብዜጋታቱ እንዲኻ ትዕቅኖ። ኤዥያውያን ሲ ሙሉእ ብሙሉእ እቶም ስቴም ዝመሃሩ ሳይንስ፣ ቴክኖሎጂ፣ ኢንጂነሪንግ፣ ማትማቲክስ ዝመሃሩስ ነዚ ዌስተርን ዘሎ ያንግ ጀነሬሽን ክበልፅዎ ርኢና ኢና ማለት እዩ። ስለዚ ኣብዞም ኤጁኬሽን እዚኣቶም ከዓ ኢንቨስት ክንገብር፣ ኮንሱመር ስቴፕልስ እዚኣቶም እዮም እቶም ሴክተርስ ዝኾነ ሪሰሽን ኮነ ታሪፍ ክትንክፎም ዘይክእል ዓይነት ማለት እዩ። ያ፣ ፅቡቅ። ብፍላይ ሪል ስቴት፣ I agree። ሪል ስቴት ኣሕዋት ኣዝዩ ማለት ኩሉ ሰብ ኣይኮነን ገንዘብ ዘለዎ anyway ሪል ስቴት ከዋፍር። It's not easy። እቲ ናቱ ኤንትሪ ባሪየር ብጣዕሚ ልዑል ስለ ዝኾነ እቲ ገንዘብ ዘድልየካ ኣሸጋሪ እምበር ከም ዝበሎ ሪል ስቴት ኣዝዩ ኣገዳሲ እዩ። ብፍላይ ኣነ በዚ ኣፍሪቃ ቁሩብ ርእየዮ ብዙሕ ዝሓለፈ ዓመት ዳርጋ ንበሎ ብዙሕ ሪሰርች ዝገበርኩሉ እዩ እዚ ናይ ኣፍሪቃ ሪል ስቴት ዘሎ። I think ዋላ እቲ ካረንሲ ዳ ቁሩብ ይውሓድ እምበር ብጣዕሚ ፅቡቅ ውፅኢት እዩ ዘሎ። ካሽ ዘለኩም ማለት እዩ። ከም ዝበልኩ ቁሩብ ኣሸጋሪ እዩ ንኩልና፣ ዋላ እቲ ሰሪሕና ንኣፍና እዩ ንፈልጦ ኢና ናይ ኤውሮጳ ናይ ኣሜሪካ ዘሎ ጉዳይ። ሓፈሻዊ እቶም ዓቕሚ ዘለና ግን ብጣዕሚ ፅቡቅ እዩ። ንምዝናቕ ጥራይ ኣይኮነ ብዙሕ ሃብቲ ከምፃልና ዝኽእል ከም ዝኾነ እየ ኣሚነ ዘለኹ ኣብዚ ሪል ስቴት ናይ ኣፍሪቃ ዘሎ ብፍላይ ማለት እዩ። ኦፍኮርስ ዘለኹም ዓዲ ንመንበሪ እንተኮይኑ እዚ ዓድኹም፣ ንኢንቨስትመንት እንተኮይኑ ከዓ ኣብዚ ናይ ኣፍሪቃ ብጣዕሚ ፅቡቅ ውፅኢት ከምፃልኩም ይኽእል እዩ። ስለዚ ያ፣ I think እቲ ሓፈሻዊ ርድኢት ምግባር ኣዝዩ ኣገዳሲ ናይ ኩሉ ዓይነት ሴክተራት ኢንዱስትሪ ማለት እዩ። ካልእ ኣብዚ ሳሚ እንተሪኢኻዮ 158 ጥራይ ላይክ ገይሮም፣ ሕጂ በዚሖም ንቆር 159። ነዚኦም ከዓ ኮመንት ከድልየና ይመስለኒ። እስከ በሉ ላይክ ላይክ ግበሩና ብከለኹም ኣሕዋት። እንታይ ሓሳባት ኣለካ ከይብሎም ኣብዚኣ ከዓ ግዜ ከይወስደልኩም ባዕልኹም ላይክ ላይክ ግበርዋ ፕሊዝ። ታንኪ ሳሚ፣ ብዙሕ ሕቶታት ይዎም ኸውን እዩ ኣባላትና። I think ብሓደ ስለ ዘለና ግን ሕልፍ ኢልና ናይ ሳሚ ከዓ ክንመፅእ ኢና ኣብ ዝመፅእ ዘሎ ሆፕፉሊ ግዜታት ማለት እዩ። ናይ ሳሚ ኣርእየኩም ፀኒሐ እቶም ደንጊኹም ዝኣተኹም። Where is ካልኣይ ግዜ ከምፃልኩም እየ። ኦኬ። ብዙሓት ኣትና ላይክ ላይክ ንግበር ኣሕዋት። ማሲ is free፣ እዚ ኩሉ ሰርቪስ ደሓን እዩ። ብነፃ ኢና ንህበኩም ዘለና ንዝበዛሕኩም ማለት እዩ። ኤኒወይ ኣብዚ ኣለኩም ናይ ሳሙኤል ዕቑባይ ላይክ፣ I think ናይዚ ታሪፍ ገለ ዜናታት ከማን ብጣዕሚ ብዙሕ ስለ ዘለኩም ኣብኡ ከይድኩም ከዓ ኣፕዴት ክትገብሩ ትኽእሉ ኢኹም። ኣነ ቢዚ ክኾን ከለኹ ሳሚ ግዜ ክረክብ ይኽእል እዩ። ሳሚ ቢዚ ክኾን ከሎ ከዓ ኣነ ግዜ ክረክብ ስለ ዝኽእል በቲ ኮነ በቲ ሓበሬታ ክትረኽብሉ ትኽእሉ። ክልተ ሜን ቻነልስ ኣሎ ብዝኩም ናይ ፋይናንስ ናይ ቁጠባ ዘተኮረ ማለት እዩ። ብምጻእኩም ብልቢ እናመስገና ሳሚ፣ ብጣዕሚ እየ ዘመስግነካ። ጽቡቕ ግዜ ኣሕሊፍና፣ ጽቡቕ ዲስካሽን ጌርና፣ ከማና ብዙሕ ከሲቦም ከም ዝኾነ ካብ ብዙሕ ጥርጣረ የብለይን። ልዕሊ 400 መጺኦም ያ ክብሪ ዘርኢ እሱ ንባዕሉ። ስለዚ ታንኪዩ ታንኪዩ ኩልኩም ኣሕዋት፣ ታንኪዩ ሳሚ። ኣነ እውን ኣዝየ የመስግን፣ ኣዝየ የመስግን ተኸታተልቲ ፊደል ፋይናንስ ኤንድ ብርሂን፣ ኣዝየ የመስግን። ያ ፎር ሹር ኣብ ቀጻሊ ከዓ ከምዚ እንዳገበርና ነብል ኢና። እዋ ክንሰርሕ ኢና እንታይ ደኣ ክሳዕ ፋይናንሻል ፍሪደም ንበጽሕ። ክሳብ ፋይናንሻል ፍሪደም ንረክብ ናይ ብሓቂ። ታንኪ ሳሚ ብሩኽ። You're welcome. ኦኬ፣ ታንኪዩ ተኸታተልትና። ከም ትሪእዎ ዘለኹም ዕዳጋ ደንጊኹም ዝኣተኹም ድሒርኩም ክትሪእዎ ኢኹም ማለት እዩ። ሓፈሻዊ ግን ከም በዓል ሮቢንሁድ ዝኣመሰለ ብፍላይ ናይ ክሪፕቶ ካረንሲ ትካላት ወይ ምስ ክሪፕቶ ዝተተሓሓዘ ትካላት ይኹን ክሪፕቶ ከባቢ 10 20% ዝጎደለ እዩ ዘለና ኣብዚ ግዜ እዚ። እቲ ንኣሽቱ ትካላት እኳ ድሕን ብዙሕ ኣይጎደላን መስለኒ። ከም በዓል ተስላ ዝኣመሰለ ትማሊ ኤርኒንግ ሂቦም፣ ናይ ሎሚ ዜና ስለ ዝዓቢ እምበር ትማሊ ዝሃቦ ኤርኒንግ ደሊቨሪ መካይን ማለት እዩ። ካብ መጠን ንላዕሊ ትሑት ደሊቨሪ እኳ ደኣ የምፅኡ እምበር ዋጋ ግን ክትውስኽ እያ ተራእያ። ኦፍኮርስ ፅባሒቲ ግን ጎዲሉ ከዓ ንሪኦ ኣለና። ስቲል ፅላለ እዩ ዝረአ ዘሎ ኣብቲ ማርኬት ማለት እዩ። ስለዚ ዓቕሊ ከድልየኩም እዩ። ዝመፅእ ዘሎ ኣርባዕተ ዓመታት ኣብዚ ናይ ትራምፕ ማለት እዩ ብዙሕ ገንዘብ ንሃንፀሉ ግዜ ምዃኑ ዝኾነ ጥርጥር የብለይን ኣነ ማለት እዩ። ኣም ኦፕቲሚስቲክ። ንግዚኡ ክወርድ ይኽእል እዩ። ኩሉ ግዜ ዕዳጋ ወርድ እዩ። ኩሉ ግዜ ግን ዳርጋ 25%፣ 30% ይጎድል እሞ ፀኒሑ ነዊሕ ከይፀንሐ ከዓ ኣብ ውሽጢ ዓመት ማለት እዩ፣ ኣብ ውሽጢ ዓመት ፖዘቲቭ ይኸውን፣ ኣወንታዊ ይኸይድ ማለት እዩ። ስለዚ DCA እናገበርና እንተኸይድና ወይ ከዓ ሓድሽ ትካላት ክንዋፈር እንተጀሚርና ፅቡቅ ውፅኢት ከነምፀና። ዘፍርሕ ግዜ ቀሊል ነገር ኣይኮነን። ዋላ ንሕና ክንፈልጦ ኣይንኽእል ኢና። You cannot time the market ኩሉ ግዜ ንብሎ ኢና። ነቲ ማርኬት እዚኣ ዝጎደለት ክንብሎ ኣይንኽእል ኢና። ግን at the end of the day ዋላ ዝመፅእ ዘሎ ሰሙን ታሪፍ ኣቋሪፅና ኢና ክብል ይኽእል እዩ ዶናልድ ትራምፕ። ዕዳጋ ከዓ ከይረኣናዮ ሰማይ ክስቀል ይኽእል እዩ ማለት እዩ። ስለዚ ኣግረሲቭሊ ወይ ከዓ ስሲዕና ዘይኮነ ወይ ኦፕሽን ዘይኮነ ወይ CFD ዘይኮነ ወይ ተለቂሕካ ዘይኮነ ውሕድ ውሕድ እናዋፈርና እንተኸድና ዝፅላእ ኣይኮነን። እንተዘይኮይኑ ግን QQQ ልዕሊ 5% ክጎድል ክረአ ከሎ ብጣዕሚ ቀሊል ኣይኮነን፣ ይርዳእና እዩ። ብሓንሳብ ንዓቢ ብሓንሳብ ንወድቕ ድዩ ኣይንወድቕና፣ ብሓንሳብ ኢና ንዓቢ። ኣጆኹም፣ ብሩኽ ምሸት፣ ሰሰናይ።